ሎማዓንቲ ከም ፍቓድ ጎይታ እንታይ ኢና ክንርኢ? ብዛዕባ ብሓፈሻ ካብ ወንጌል ዮሃንስ 15 ኢና ክንካፈል። ብዛዕባ ምንጻህን ፍረን ክልቲኡ ዘይፈላለ እዩ። እንተ ነጺህካ ትፈሪ ኢኻ። ዝፈሪ ሰብ ዝነጽሀ እዩ ማለት እዩ። ካብቲ ክፍሊ እሞ ከንብብ እየ፣ ዳሕራይ ብቐጥታ ናብቲ ዝርዝር ክንኣቱ ኢና ማለት እዩ። ምዕራፍ 15 ወንጌል ዮሃንስ ከንብቦ እየ። ኣነ ናይ ሓቂ ጉንዲ ወይኒ እየ፣ ተኻሊኡ ኸዓ ኣቦይ እዩ። ነቲ ኣባይ ዘሎ ፍረ ዘይፈሪ ዘበለ ኩሉ ጨንፈር የርሕቆ። ነቲ ፍረ ዝፈሪ ዘበለ ጨንፈር ግና ኣዝዩ ምእንቲ ክፈሪ የጽርዮ። ንስኻትኩም ከኣ ሳላተን ዝነገርኩኹም ቃላት ድሮ ንጹሃት ኢኹም። ኣባይ ጽንዑ፣ ኣነ እውን ኣባኻትኩም። ጨንፈር ኣብ ጉንዲ ወይኒ እንተዘይጸንዐ ካብ ርእሱ ክፈሪ ከም ዘይክእል፣ ንስኻትኩም እውን ኣባይ እንተዘይጸናዕኩም ከምኡ ኢኹም። እቲ ጉንዲ ወይኒ ኣነ እየ፣ ጨናፍር ከኣ ንስኻትኩም ኢኹም። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም። እሞ እቲ ኣባይ ዝጸንዕ፣ ኣነ እውን ኣብኡ፣ ንሱ እዩ ብዙሕ ፍረ ዝፈሪ። ኣባይ ዘይጸንዕ ዘበለ ከም ጨንፈር ንወጻኢ ተደርብዩ ይነቅጽ፣ ኣኪቦም ከኣ ናብ ሓዊ ይድርብይዎ እዮም እሞ ይነድድ። ኣባይ እንተጸናዕኩም፣ ቃለይ እውን ኣባኻትኩም እንተሓደረ፣ እትደልይዎ ዘበለ ትልምኑ እሞ ይኾነልኩም። ብዙሕ ፍረ እንተፈረኹም፣ ኣቦይ በዚ ይኸብር፣ ደቀ መዛሙርተይ እውን ክትኮኑ ኢኹም። ከምቲ ኣቦ ኣፍቂሩኒ ዘሎ፣ ኣነ እውን ከምኡ ኣፍቂረኩም ኣለኹ፣ ኣብ ፍቕረይ ጽንዑ። ከምቲ ኣነ ትእዛዛት ኣቦይ ዝሓለኹ፣ ኣብ ፍቕሩ እውን ጸኒዐ ዘለኹ፣ ከምኡ ኸዓ ንስኻትኩም ትእዛዛተይ እንተሓለኹም፣ ኣብ ፍቕረይ ክትጸንዑ ኢኹም ይብለና። ኣምላኽ ዝተመስገነ ይኹን። ሕጂ ኣብዚ ወንጌል ዮሃንስ ንሪኦ ዘለና ጎይታ የሱስ ክርስቶስ ሓቀኛ ጉንዲ ወይኒ ምዃኑ፣ ኣብኡ ዝጸንዕ ዘበለ ኸዓ ፍረ ከም ዝፈሪ፣ ብዙሕ ፍረ ከም ዝፈሪ ኢና ንርኢ ዘለና። ኣቐዲሙ ግን ጎይታ እንታይ ተዛሪቡ ዘሎ? ብዛዕባ ንጽህና እዩ ተዛሪቡ ዘሎ ማለት እዩ። ንጽህና ኣብ መጽሓፍ ቅዱስ ዓቢ ዓቢ ተራ ኣለዎ። ንጽህና ወይ ከዓ ብእንግሊዝ ሳንክቲፊኬሽን ይብልዎ፣ ወይ ከዓ ብትግርኛ ብዙሕ ግዜ ቅድስናን ንጽህናን ኣይነፈላልዮን ኢና፣ ግን ፍልልይ ኣለዎ ማለት እዩ። ንኣብነት ጎይታ የሱስ ክርስቶስ ብዛዕባ ንጽህና ንእሽተይ ብፖዚሽን ምዃኑ ኣብ 23 ናይ ማቴዎስ ርኢናዮ ሲ፣ እቲ ወርቂ ብምንታይ ዝቕደስ ኢልዎ? በቲ መሰውኢ ከም ዝቕደስ ኣብ ምዕራፍ 23 ናይ ማቴዎስ ከንብበልኩም እሞ ድሓር ክንምለስ ኢና። ኣብ ማቴዎስ 23 ከምዚ ይብለና፣ ቁጽሪ 16 ማለት እዩ። ኣቱም ብቤት መቕደስ ዝምሕል ደሓን፣ ብወርቂ ቤት መቕደስ ዝምሕል ግና ማሕላ ይኾኖ ትብሉ ዕዉራት መራሕቲ ወይልኹም። ኣቱም ደናቑርቲ ዕዉራት፣ ኣየናይ ዓቢ ወርቂ ዶ ወይስ እታ ንወርቂ እትቕድስ ቤት መቕደስ? ሕጂ ራእይዎ። ነቲ ወርቂ ሲ መን እዩ ዝቕድሶ ማለት እዩ? እቲ ቤት መቕደስ። ንኣብነት ወርቂ ካብ ዕዳጋ ተመጺኻዮ ኖርማል ወርቂ ማለት እዩ። እንድሕር ናብቲ ቤት መቕደስ ኣትዩ እንታይ ይኸውን ኣሎ ማለት እዩ? ዝተቐደሰ ወርቂ ይኸውን ኣሎ። ስለዚ ነቲ ወርቂ መን እዩ ዝቕድሶ ይብል ኣሎ ማለት እዩ? እቲ ቤት መቕደስ እዩ ዝቕድሶ። ስለዚ ቅድስና ክበሃል ከሎ ብመጀመርታ ክርዳእና ዘለዎ ኣቃውማ ቦታ እዩ ማለት እዩ። ቦታ ፖዚሽን ናትና። ንሕና ሕጂ ኣብ ዓለም ነርና፣ ኣብ ጸልማት ነርና፣ ኣብ ሓጢኣት ነርና። ኣምላኽ ግን ብወዱ ብየሱስ ምስ ኣድሓነና ናብ የሱስ ምስ ኣተና ተኸይና ማለት እዩ፣ ተቐዲስና ማለት እዩ። ኣምላኽ ይመስገን። ኣሜን። ክርስቶስ ንዓና ሲ ንዓና ክቕድሰና እዩ። ኣብ ዕብራውያን 13 እንታይ ይብለና? ንህዝቢ ምእንቲ ክቕድስ ኢሉስ ኣብ ኣፍ ከተማ መከራ ጸገበ ይብለና። ኣምላኽ ይመስገን። እንታይ ኢሉ? ስለዚ ቁጽሪ 12 የሱስ ከኣ ብደሙ ኢሉ ህዝቢ ምእንቲ ክቕድስ ኢሉ ኣብ ወጻኢ ከተማ መከራ ጸገበ። ስለዚ የሱስ መከራ ጸገበ፣ ኣብ መስቀል ዝሞተ ቀንዲ ዕላማ እንታይ እዩ? ንዓና ክቕድሰና እዩ ማለት እዩ። ከምቲ ወርቂ ኣብ ደገ ዝነበረ ኣብ ደገ ተኾይኑ ኣይቅደስን እዩ ማለት እዩ። ናብቲ ቤት መቕደስ ምስ ኣምጽኦ ግን እንታይ እቲ ወርቂ ይቕደስ። ንሕና ድማ ኣብ ዓለም ከለና ርኹሳት ኢና ነርና፣ ዓመጽቲ ኢና ነርና፣ ሓጥኣን ኢና ነርና ማለት እዩ። ናብ ጎይታ ምስ ተመለስና ግን ኣምላኽ እንታይ ገይርና እዩ? ቀዲስና፣ ኣንጺህና፣ ኣጽዲቕና እዩ። ነዚ ዝኣክል ኣብ ቀዳማይ ቆሮንቶስ ምዕራፍ 6 ቁጽሪ 11 ከምዚ ዝብለና ቃል ኣሎ። እንታይ ይብል? መጀመርታ ቁጽሪ 9 ጀሚሩ ከንብቦ ደስ ይብለኒ። ዓመጽቲ ንመንግስቲ ኣምላኽ ከም ዘይወርስዋ ኣይትፈልጡን ዶ ኢኹም? ኣይትስሓቱ፣ ኣመንዝራታት ወይስ መምለኽቲ ጣዖታት፣ ዘመውቲ ወይ ሰረቕቲ ወይ ሕንቁቓት ወይ ግብረ ሰዶም ዝገብሩ፣ ሰረቕቲ፣ ሱሱዓት ወይ ሰካራት ወይ ተጻረፍቲ፣ ዘረፍቲ ንመንግስቲ ኣምላኽ ኣይክወርስዋን እዮም። ገሌኹም ከኣ ኢሉ ከማታቶም ኔርኩም። ግናኸ ብስም ጎይታና የሱስ ክርስቶስን ብመንፈስ ኣምላኽን ተሓፂብኩምን ተቐዲስኩምን ጸዲቕኩምን ኢኹም ኢልና። ስለዚ ንሕና እንታይ ነርና? ኣብ ዓለም ከለና ሰረቕቲ፣ ሓሰውቲ፣ ሓጢኣተኛታት ነርና ብሓፈሻ ማለት እዩ። ናብ ጎይታ ምስ ተመለስና ግን፣ ናብ ኣምላኽ ምስ መጻና ግን፣ ጎይታ እንታይ ገይርና? ብስሙ ብመንፈሱ ሓጺብና፣ ቀዲስና፣ ኣጽሪና፣ ነጺህና ማለት እዩ። እግዚኣብሔር ዝተባረኸ ይኹን። ኢየሱስ ክርስቶስ ጎይታ እዩ። ስለዚ ዝዓበየ እቲ ቅድስና ክንብል ከለና እታ ቀዳመይቲ ምርዳእ እንታይ እያ? ብስፍራዊ ቅድስና እዩ ማለት እዩ። ቅድስና ክበሃል ከሎ እታ ዝዓበየት ነገር ቀዳመይቲ ክንርዳእ ዘለና ንሕና ብዝገበርናዮ ግብሪ ዘይኮነሲ ኣምላኽ ኣባና ብዝገበሮ ግብሪ፣ ብስም የሱስ ቀዲስና፣ ብመንፈስ ኣምላኽ ሓጺብና፣ ወልዊልና፣ ኣጽሪና፣ ነጺህና። ስለዚ ኣብ ቅድሚ ኣምላኽ እንታይ ኢና ንሕና ሕጂ? ቅዱሳን ኢና። That's why ኣብ ቆሮንጦስ ምዕራፍ 1 ክጅምር ከሎ ኣብ ቆሮንጦስ ዘለኹም ቅዱሳን፣ ቅዱሳን ንምዃን ከዓ እተጸዋዕኹም እዩ። እታ ቀዳመይቲ ቅድስና ብምንታይ ዝተቐደስዋ እያ? ብጎይታ የሱስ ስለ ዝኣመኑ ተቐዲሶም እዮም። ቅድስና ብሓፈሻ ንዓና ሕጂ መን እዩ? ክርስቶስ እዩ ቅድስናና ማለት እዩ። ኣብ ቀዳማይ ቆሮንቶስ ምዕራፍ 1:31 ከምዚ ይብለና፣ ግናኸ እቲ ጽሑፍ ዝምካሕ ብእግዚኣብሔር ይመካሕ ዝብሎ ምእንቲ ክፍጸም ንስኻትኩም ካብኡ ኣብቲ ካብ ኣምላኽ ጥበብን ጽድቅን ምቕዳስን ምድሓንን ዝኾነልና ክርስቶስ የሱስ ኢኹም ኢኹም። እንታይ ኮይኑልና ክርስቶስ የሱስ? ኣብ ቅድሚ ኣምላኽ እንታይ ኮይኑልና? ጥበብ ኮይኑልና፣ ጽድቂ ኮይኑልና፣ ቅድስና ኮይኑልና፣ ምድሓን ኮይኑልና። ስለዚ ንዓና ምድሓንና መን እዩ? ክርስቶስ። ጽድቅና መን እዩ? ክርስቶስ። ቅድስናና መን እዩ? ክርስቶስ። ምቕዳስና መን እዩ? ክርስቶስ እዩ። ስለዚ ኣብ ቅድሚ ኣምላኽ ክንረአ ከለና እምበኣር ኣምላኽ ብክርስቶስ እዩ ዝርእየና። ኣብ ኣዳም ከለና ብኣዳም ይርእየና ነይሩ ማለት እዩ። ብኣዳም ከ እንታይ ኢልና? ኩሎም ሓጢኦም እዮም ኢልና ማለት እዩ። ኩሎም ሓጢኦም ክብሪ ኣምላኽ ስኢኖም። ሰብ ምስ ሓጠ እንታይ ገይሩ? ካብ ገነት ኤደን ተሰጊጉ ክብሪ ኣምላኽ ከዓ ስኢኑ። ብክርስቶስ ምስ ኣመንና ግን ኩልና እንታይ ጌርና ማለት እዩ? ብኸምኡ ብበጃ፣ በቲ ደሙ ዘሕለፈ በጃ ብኸምኡ ጸዲቕና ማለት እዩ። ጎይታ የሱስ ኣብ ምዕራፍ 17 እንታይ ኣሎ? እቲ ዝሃብካኒ ክብሪ ሃብክዎም እዩ። ብሓጢኣት ክብሪ ስኢና ነርና። ብክርስቶስ ግን እንታይ ኮይና ኢና? እቲ ክብሪ ተመሊሱ እዩ። እግዚኣብሔር ይባረኽ። ኩሉ ብሰንኪ ሓጢኣት ዝረኸብናዮ፣ ብሰንኪ ሓጢኣት ዝኾንናዮ፣ ዳሜጅድ ዝኾንናዮ ብምሉእ እግዚኣብሔር ኣምላኽ ንምርኮና ብክርስቶስ የሱስ እንታይ ገይርዎ እዩ? መሊስዎ እዩ። እቲ ዝቕደስን እቶም ዝቕደሱን ኩላቶም ካብ ሓደ እዮም ኢሉ። ንሱ ከዓ ንኩላቶም ሲ ኢሉ ናብ ክብሪ እንዳእተዎም ይብለና ኣብ ዕብራውያን ምዕራፍ 2። ስለዚ ጎይታ የሱስ ክርስቶስ ጽድቅን ቅድስናን ምድሓንን ኮይኑ ናበይ ኣእቲና እዩ ማለት እዩ? ናብ ግሎሪ፣ ናብ ክብሪ። ኣዳም ምስ ሓጠ እንታይ ኮይኑ ነይሩ? ካብ ክብሪ፣ ካብ ገነት ኤደን ተሰጊጉ ነይሩ ማለት እዩ። ንሕና ግና ናብዚ ሕጂ ብእምነት ምእታው ተኻኢሉና ኣሎ። ኣብ ሮሜ 5 ቁጽሪ 2 ከምዚ ዝብል ቃል ኣሎ። ኣምላኽ ይመስገን። ናብቲ ናይ ጸጋ ህይወት ከመይ ጌርና ከም ዝኣተና ክገልጽ ከሎ ካብ ጥቕሲ 1 ጀሚሩ እምበኣር ኢሉ፣ እምበኣር ብእምነት ካብ ጸደቕና ምስ ኣምላኽ ብጎይታና የሱስ ክርስቶስ ሰላም ይሃልወና እዩ። ሕጂ ረኣይዎ። ብእኡ ኸኣ፣ ብመን? ብክርስቶስ የሱስ። ብእኡ ኸኣ ናብዚ ዘለናዮ ጸጋ ብእምነት ምእታው ዝረኸብና ብተስፋ ክብሪ ኣምላኽ እውን ንምካሕ ኣለና። ስለዚ ናብዚ ዘለና ናይ ጸጋ ህይወት፣ ናይ ግሬስ ላይፍ፣ ናይ ሃብቲ ኣምላኽ፣ ናይ ዕረፍቲ ኣምላኽ ህይወት ብመን ኣቲና ማለት እዩ? ብየሱስ ክርስቶስ። ኣሜን። ብጎይታ ብየሱስ ክርስቶስ ናበይ ኣቲና? ናብዚ ሕጂ ዘለናዮ ጸጋ፣ ናብዚ ንዝምሮ ጸጋ፣ ናብዚ ሰላም ዝበዝሖ ህይወት፣ ዕረፍቲ ዘለዎ ህይወት፣ ቅሳነት ዘለዎ ህይወት፣ ራህዋ ዘለዎ ህይወት፣ ናብኡ ብክርስቶስ ብየሱስ እንታይ ጌርና ኢና? ኣቲና ኢና። ስለዚ እንታይ ጌርና ኢና ማለት እዩ? ካብ ስልጣን ጸልማት እንታይ ኢሉ? ቆሎሴ ምዕራፍ 1 ቁጽሪ 13 ሲ ካብ ስልጣን ጸልማት ኣውፂሲ ናብ መንግስቲ ፍቕሪ ወዱ እንታይ ጌርና? ኣእቲና ማለት እዩ። ካብቲ መንግስቲ ሰይጣን ሲ ኣውፂኡ ናብ መንግስቲ ፍቕሪ ወዱ እንታይ ጌርና? ተሰጋጊርና ኢና። ስለዚ እንታይ ጌርና ኢና ሕጂ? በዚ ፖዚሽናሊ ቦታ ጥራይ ስለ ዝቐየርና እንታይ ጌርና ኢና? ተቐዲስና ኢና። ኣምላኽ ይመስገን። ኣሜን። ከምቲ ኣብ ዕዳጋ ዘሎ ወርቂ፣ ኣብ ዕዳጋ ከሎ ወርቂ ወርቂ ዝቕደስ ቅዱስ ዝኸውን ወይ ከዓ ንኣምላኽ ዝተፈለየ ዝኸውን ግን መኣስ እዩ? ናብ ቤት መቅደስ፣ ናብቲ ክብሪ ምስ ኣተወ እዩ ማለት እዩ። ስለዚ ንሕና ድማ ቁጥዓ ሓጢኣተኛታት ነርና። ኣምላኽ ግን ብወዱ ብየሱስ ክርስቶስ ምስ ኣድሓነና ናብዚ ሕጂ ዘለናዮ ጸጋ ስለ ዝኣተና እንታይ ጌርና ኢና? ብክርስቶስ ተቐዲስና ኢና። ኣሜን። ተቐዲስና ኢና፣ ድሒንና ኢና፣ ጸዲቕና ኢና። ዋይ? ምክንያቱ ሓጢኣተኛታት ዝኾንና ሓጢኣት ስለ ዝገበርና ኣይኮነን ሓጢኣተኛታት ኮይና ነርና። ንሕና ሓጢኣተኛታት ዝኾንና ካብ ኣዳም ክንውለድ ከለና ሲ ዳዊት እንታይ ይብል ኣብ 53፣ ኣብ 51 ቁጽሪ 5 ናይ መዝሙር ዳዊት፣ እኖይ ብሓጢኣት ጠነሰትኒ ይብል። ኣብ ሮሜ ምዕራፍ 5 ከዓ ናብ ዓለም ሓጢኣት ብኣዳም ከም ዝኣተወ ይነግረና። ስለዚ ሰብ ሓጢኣተኛ ዝኸውን ብትውልዲ እዩ ማለት እዩ። በቃ ውልድ ክብል ከሎ ቆልዓ ማህፀን ኣዲኡ ከሎ ሓጢኣተኛ እዩ። ኣብ ቅድሚ ኣምላኽ ሲ ኩሉ ዓሌት ሰብ እንታይ እዩ? ርኹስ እዩ፣ ሓጢኣተኛ እዩ፣ ኣብ ትሕቲ መርገምን ኩነኔን እዩ ከዓ ዘሎ ማለት እዩ። ስለዚ ሓደ ሰብ ከምቲ ብኣዳም ዝሞቱ ከምኡ ከዓ ብክርስቶስ የሱስ ኩላቶም ህያዋን ክኾኑ እዮም ይብል ኣብ ቀዳማይ ቆሮንቶስ 15 26 27 ከባቢ ማለት እዩ። ስለዚ ኣሕዋተይ ንሕና ብክርስቶስ የሱስ ተቐዲስና ኢና። እዚ ቅድስና ንብሎ ዘለና ግን እንታይ ኢና ንዛረብ ዘለና? ጀነራል ትሩዝ፣ ዓብዪ ሓቂ፣ ሓደ ዓብዪ ስእላዊ ኣምላኽ ኣብ ብክርስቶስ ኣባና ዝገበሮ ግብሪ ኢና ንዛረብ ዘለና ማለት እዩ። የሱስ ክርስቶስ ብደሙ ንህዝቢ ምእንቲ ክቅድስ ኢሉ ሲ እንታይ ገይሩ? ኣብ ኣፍ ከተማ መከራ ጸገበ ኢሉና። ስለዚ ብደም የሱስ ክርስቶስ ኣየርና ኢና፣ ተሓጺብና ኢና፣ ጸሪና ኢና፣ ተቐዲስና ኢና። ነገር ግን እዚ ዶክትሪናል ሓቂ ጥራይ ክኸውን የብሉን። ከምዚ ሓንሳብ ኣብ ትምህርቲ ድሕነት ተማሂርናዮ ወይ ድማ ከምዚ ኩሉ ግዜ ንመሃሮ ከም ሓሳብ ነሰላስሎ ንቕበሎ ክኸውን የብሉን። ኣምላኽ እንታይ እዩ ዝደሊ? ኣብ ህይወትና ከዓ ክሪኦ ይደሊ። እቲ ኣብ ሰማይ ዘሎ ሓቂ ሲ ኣብዚ ምድሪ ከዓ ክኸውን ይደሊ። እዛ ሰማይ ክንጽሊ ከለና እንታይ ኢልና? ጎይታ የሱስ ክርስቶስ ኣብ ሰማይ ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ እውን ከምቲ ኣብ ሰማይ ከምኡ ኣብ ምድሪ ይኹን ኢልኩም ጸልዩ ኢልና። ስለዚ እግዚኣብሔር ዝተመስገነን ዝተባረኸን ይኹን። ኣምላኽ ነቲ ኣብ ላዕሊ ዘሎ ሓሳቡ፣ ነቲ ኣብ ሰማይ ዘሎ እግዚኣብሔር ዝገበሮ ግብሪ ንሱ ናብዛ ምድሪ እዚኣ ክመጽእ እዩ ዝደልዮ። እምበኣር ጎይታና የሱስ ክርስቶስ ኣብቲ ዘንበብናዮ ዓንተቦይ ናይ ምዕራፍ 15 ናይ ወንጌል ዮሃንስ፣ ክትፈርዩ፣ ብዙሕ ፍረ ክትፈርዩ፣ ፍሬኹም እውን ነባሪ ክኸውን ሲ ነዚ መደብክኹም ወይ ሓሪኽኹም እብለና። ስለዚ ኣምላኽ ክምድበና ከሎ፣ ኣምላኽ ክሓርየና ከሎ ኣብዛ ምድሪ እዚኣ ፍረ ክንፈሪ እዩ ዝደልየና። ኣሜን። እዚ ፍረ ግን ምስ ምንታይ ምትሓዝ ኣለዎ? እንታይ ንብል ኣለና? ምስ ምንጻህ። ድሕር ዘይተቐዲስካ ኣይትፈርን ኢኻ። ድሕር ንጹህ ዘይኮይኑ ሰብ ክፈሪ ኣይክእልን። ስለዚ ንሕና ክንፈሪ ተኮይንና እንታይ የድልየና ማለት እዩ? ክንነጽህ የድልየና። ከመይ ጌርና ኢና ግን ክንነጽህ? ብምንታይ ኢና ክንነጽህ? ብክርስቶስ ነጺህና ንብል ኣለና። ብስፍራዊ ቅድስና ኣምላኽ ቀዲስና እዩ፣ ኣምላኽ ኣንጺህና ንብል ኣለና። ሕጂ ኣብ ዕለታዊ ህይወትና ኸ ብምንታይ ኢና ክንነጽህ? ጎይታ የሱስ እንታይ ኢሉ ኣብዚ ተሪኢኹሞ? ኣባይ ጽንዑ ኢሉ። ኣባይ ጽንዑ። እቲ ኣባይ ዝጸንዕ ንሱ እዩ ብዙሕ ፍረ ዝፈሪ ኢሉ። ስለዚ ሕጂ እውን ጽድቂ፣ ቅድስና፣ ኩሉ እቲ ንመንፈሳዊ ነገር ዘድሊ ዘበለ ክንዛረብ ከለና ስቲል ወይ ከዓ ክሳብ ሕጂ ኣብ ምንታይ ኮይና ኢና ንዛረብ ዘለና? ኣብ ክርስቶስ ኢና። ጎይታ እንታይ ኢሎም ኣብዚ? ብዘይ ብኣይ ወላ ሓንቲ ክትገብሩ ይትኽእሉ ኢኹም፣ ክትፈርዩ ኣይትኽእሉን ኢኹም ኢሎም። ስለዚ ክንፈሪ ክንበዝሕ እንታይ የድልየና ማለት እዩ? ኣብ ጎይታ ክንጸንዕ የድልየና። ከመይ ጌርና ኢኸ ኣብ ጎይታ ንጸንዕ? ኣብ ፍቕረይ ጽንዒ፣ ንጎይታ ብምፍቃር፣ ኣብ ጎይታ፣ ንጎይታ ዘፍቅሮ እንታይ እዩ ዝገብር ማለት እዩ? እቲ ኣብ ምዕራፍ 1 ናይ መዝሙር ዳዊት ዘሎ ሲ ንሕጊ እግዚኣብሔር ለይትን መዓልትን ዘስተንትኖ፣ ካብ ጎይታ ኢሉ ኣብ ምዕራፍ፣ ተወሳኺ ጥቕሲ ኣብ መዝሙር 119 ሲ ንሕግኻ ኣፍቀርክዎ ኢሉ ሙሉእ መዓልቲ ኸዓ ኣስተንትኖ ኣለኹ ይብል። ስለዚ ንሕጊ ኣምላኽ ንቃል ኣምላኽ ክተፍቅሮ ከለኻ ንጎይታኻ እንታይ ትገብሮ ኣለኻ ማለት እዩ? ተፍቅሮ ኣለኻ። ነቲ ቃል ተፍቅሮ ዘለኻ ኣብቲ ቃል መን ስለ ዘሎ እዩ? ጎይታ የሱስ ክርስቶስ ስለ ዘሎ እዩ። ምኽንያቱ እዘን ቃላት እዚአን እዩ ኣብ 5:39 ናይ ዮሃንስ እዘን ቃላት እዚአን እሰን ከዓ ብዛዕባ እየን ዝዛረባ እየን። ኩለን እተን ጽሑፋት ብዛዕባ እየን ዝዛረባ እየን። ስለዚ ነዚ መጽሓፍ ክነጽንዖ ከለና፣ ነዚ መጽሓፍ ክነንብቦ ከለና ኣብዚ እንታይ ኣሎ ማለት እዩ? ጎይታ የሱስ ኣሎ። ኣሜን። ጎይታ የሱስ ክርስቶስ ኣብዚ ቃል ኣሎ። ክብሪ ንስሙ ይኹን። ስለዚ ኣብ መዝሙር ዳዊት ምዕራፍ 1 ዘሎ ሰብ እንተርኢናዮ እንታይ ኢና ንርእቡ? ሓደ፣ እቲ ንሕጊ እግዚኣብሔር ለይትን መዓልትን ዝመራምሮ፣ ብምኽሪ ረሲኣን ዘይመላለስ፣ ኣብ መገዲ ሓጥኣን ዘይቀውም፣ ኣብ መንበር መላገጽቲ ድማ ዘይቅመጥ፣ ብሕጊ እግዚኣብሔር ደኣ ዝፍሳሕ፣ ነቲ ሕጊ እውን ለይትን መዓልትን ዝመራምሮ ሰብሲ ብፁዕ እዩ። ንሱ እዩ ሽዑ መን? እቲ ብምኽሪ ረሲኣን ዘይመላለስ፣ ኣብ መገዲ ሓጥኣን ዘይቀውም ሰብ፣ ነቲ ብሕጊ እግዚኣብሔር ደኣ ዝፍሳሕ፣ ለይቲ መዓልቲ እውን ነቲ ሕጊ እግዚኣብሔር ዝመራመሮ ሰብ እንታይ ገይሩ ማለት እዩ? ንሱ ከምታ ፍሬኣ በብግዜኣ ትህብ፣ ቆጽላ ከዓ ዘይረግፍ፣ ኣብ ወሰን ወሓዚ ማያት እተተኽለት ኦም ይኸውን እዩ። ዝገብሮ ዘበለ ከዓ ኩሉ ፈልጦ። ስለዚ እዚ ኣብዚ ዘሎ ሰብ ፍረ ዝፈሪ፣ በብግዜኡ ፍረ ዝህብ፣ ቆጽሉ ከዓ ዘይረግፍ፣ ካብ ምንታይ ዝተላዕለ እዩ ማለት እዩ? ካብቲ ምስ ጎይታ ዘለዎ ምትሕሓዝ እዩ። ስሩሲ ኣብ ምንታይ ተመርኮሰ እዩ? ኣብ ጎይታ ተሰሪቱ ኣሎ። ኣብ ጎይታ ሱር ሰዲዱ ኣሎ። ኣብታ ፍቕሪ ኣምላኽ ሃዋርያ ጳውሎስ እንታይ ኢሉ ምዕራፍ 3 ናይ ኤፌሶን ምዕራፍ 3 ኣብቲ ፍቕሪ ኣምላኽ ኢሉ፣ ኣብታ ፍቕሪ ክርስቶስ ሱር ሰዲድኩምን ተሰሪትኩምን ኢሎም። ኣብታ ኣብ ምንታይ? ኣብታ ፍቕሪ ክርስቶስ፣ ኣብኣ ሱር ምስዳድ፣ ኣብኣ ምስራት፣ ነታ ንፍልጠት ሓለፍ ትብላ ፍቕሪ የሱስ ክርስቶስ እውን ምንውሑ፣ ምዕማቑ፣ ምግፍሑ ክፈልጥዎ ምስ ኩሎም ቅዱሳን ኮይኖም ይጽልየሎም ነይሩ ማለት እዩ። ስለዚ ፍረ ክንብል ከለና ኣብ ጎይታ ብምጽናዕ ኢና ንፈሪ። እምበኣር ሎማዓንቲ ብምሉእ ልብና ክነስተውዕሎ ደልየ ዘለኹ ኣብ ጎይታ ከመይ ኣለና? ምስ ጎይታ ከመይ ኣለና? ድሓር ቃል ኣምላኽ፣ ምስ ቃል ኣምላኽ ዘለና ዝምድና ከመይ ኣሎ? ገጽ እግዚኣብሔር ክንደሊ ከለና ከመይ ኢና ዘለና? ምኽንያቱ እንድሕር ገጽ እግዚኣብሔር ዘይንደሊ ኮይንና፣ እንድሕር ቃል ኣምላኽ ዘይነብብ ኮይንና፣ ከምዚ ባዕልና ክንፈሪ ንኽእል ኢና። ዋላ 10 ዓመት ንግበር፣ ግዜ ኢላ ቁጸር እምበር ፍረ የለን። ምኽንያቱ ብዘይ ብኣይ እንታይ ኢሉ ጎይታ የሱስ? ዋላ ሓንቲ ክትገብሩ ኣይትኽእሉን ኢኹም ኢሉ። ብዘይ ጎይታ የሱስ ክንፈሪ ኣይንኽእልን፣ ክንበዝሕ ኣይንኽእልን። ኣምላኽ ዝተመስገነ ይኹን። ስለዚ ዋላ ክንቅደስ ኣይንኽእልን። ዕለታዊ ህይወትና ካብ ኩሉ ግፍዕን ዓለማዊ ትምኒትን ክንርሕቕ ኣይንኽእልን ኢና። ንምንታይ ኢና ብዙሓት ኣመንቲ ንርኢ ሓደ ግዜ ኣብ ዘየድሊ ነገር ንረኽቦም፣ ዘየድሊ ነገር ብዛዕባ ኣመንቲ ንሰምዕ? ንምንታይ? እንታይ ኮይኖም እዮም? ካብቲ ምንጪ፣ ካብቲ ጎይታ፣ ካብኡ እንተርሒቕካ ኩሉ ግዜ በቃ ኣብ ስጋ ስለ ዘለኻ ብስጋ ትመላለስ፣ ብስጋ ዘለኻ ንኣምላኽ ኣየስምሮምን እዩ ይብለና ማለት እዩ። ስለዚ ንሕና እንታይ የድልየና? ኩሉ ግዜ ቤተክርስትያን ክንእከብ የድልየና፣ ቃል ኣምላኽ ክንሰምዕ የድልየና፣ ኣብ ቤትና እውን ቃል ኣምላኽ ክነንብብ የድልየና። ንምንታይ? ፍረ ክንፈሪ፣ ንኣምላኽ ክንቅደስ። እንታይ ኢሉ ኣብ ቀዳማይ ጴጥሮስ ምዕራፍ 1? ዝጸውዓኩም ቅዱስ እዩ እሞ፣ ኣነ እግዚኣብሔር ቅዱስ እየ እሞ ቅዱሳት ኩኑ ይብለና። ኣሜን። እቲ ቅዱሳት ኩኑ ዝብል ዘሎ ቃል ስፔሻሊ ፍሉይ ምዃን ማለት እዩ። ፍሉይ ንእግዚኣብሔር ሲ ዝተፈለየ ህዝቢ ምዃን። ቀዳማይ ጴጥሮስ ምዕራፍ 1 ቁጽሪ 15 ከምዚ ይብል፣ ኣነ ቅዱስ እየ እሞ ቅዱሳት ኩኑ ዝብል ጽሑፍ ስለ ዘሎ፣ ከምቲ እቲ ዝጸውዓኩም ቅዱስ ዝኾነ ንስኻትኩምን ብኹሉ ንብረትኩም ቅዱሳት ኩኑ። ኩኑ። ስለዚ እግዚኣብሔር ዝተመስገነ ይኹን። ኣምላኽ ጸዊዕና ዘሎ ቅዱስ እዩ፣ ኣዝዩ ቅዱስ እዩ። ኣዝዩ፣ ኣዝዩ፣ ኣዝዩ እግዚኣብሔር እንታይ እዩ? ቅዱስ፣ ቅዱስ እዩ። ኣሜን። እቶም መላእኽቲ ኣብ ምዕራፍ 6 ናይ ኢሳያስ ንዝክሮም እንተኾይንና፣ ቅዱስ፣ ቅዱስ፣ ቅዱስ እግዚኣብሔር ጎይታ ሰራዊት፣ ኩላ ምድሪ ብኽብሪ መሊኣ ኣላ እንዳበሉ ሲ ለይትን መዓልትን ኣብ ቅድሚኡ ይዛረቡ፣ ይሰግዱ ማለት እዩ። ስለዚ ነምልኾ ኣምላኽ ኣዝዩ ቅዱስ እዩ። እምበኣር ናብዚ ኣምላኽ ክንቀርብ ከለኻ እንታይ የድልየና ማለት እዩ? ቅዱሳት ክንከውን የድልየና። ክንቅደስ ግን ንኣብነት፣ ጎይታ የሱስ ክርስቶስ ኣብዚ እንታይ ኢሎም ኣሎ? ሳላ እዘን ዝነገርኩኹም ቃላት ድሮ እንታይ ኢኹም? ንጹሃት ኢኹም። ወሲኹ ድማ ኣብ ምዕራፍ 17 ቁጽሪ 17 ናይ ወንጌል ዮሃንስ፣ ቃልካ ሓቂ እዩ፣ በቲ ሓቅኻ እንታይ ግበሮም ኢሉ? ቀድሶም። ስለዚ ንዓና ዝቕድሰና፣ ንዓና ዘጽርየና መን እዩ? እግዚኣብሔር። እንደገና ኣብ ዘሌዋውያን ምዕራፍ 20 ቁጽሪ 18 ወይ ቁጽሪ 8 ካብ እንታይ ኣሎ? ዝቕድሰኩም እዩ ኣነ እግዚኣብሔር እዩ። ሲምፕሊ ዝቕድሰና መን እዩ ማለት እዩ? እግዚኣብሔር እዩ። ሰብ ብርእሱ ክቅደስ ኣይክእልን እዩ። ሰብ ከምቲ ብርእስና ክንድሕን ዘይንኽእል፣ ብርእስና ክንልወጥ ዘይንኽእል፣ ብጎይታ የሱስ ኣሚንና ግን ዝደሓና ዝተለወጥና እንታይ ኢና ንገብር ዘለና? ሕጂ እውን እግዚኣብሔር እዩ ዝቕድሰና። ቅድስና ናይ መን ስራሕ እዩ? ናይ እግዚኣብሔር ስራሕ እዩ። ናትና ግደ ግን እንታይ እዩ? ናብዚ ጎይታ እዚ ምምጻእ፣ ናብዚ ጎይታ እዚ ምቕራብ። ብፍላይ ኣብ ዘሌዋውያን 14 እንተርኢናዮ ለምጻም ኣሎ። ለምጻም ሰብ ማለት ሲ እዚ ቆርበቱ ጻዕዳ ይኸውን፣ እዚ ጻዕዳ ሕማም ንብሎ ዓድና ኣዝዩ ጻዕዳ ይኸውን ኩሉ ኣካላቱ ማለት እዩ። ሕጂ ለምጻም ተኾይኑ ካብቲ ህዝቢ እዩ ዝፍለ። ካብቲ ህዝቢ እንድሕር ተፈሊዩ ከዓ እግዚኣብሔር ኣብቲ ህዝቢ ስለ ዘሎ ካብ ኣምላኽ ከይተረፈ እዩ ዝፍለ ዘሎ። ምስ ኣምላኽ ሕብረት የብሉን ማለት እዩ። ለምጻም ምዃንሲ ምስ ኣምላኽ ሕብረት የብልካን፣ ምስ ህዝቢ ኣምላኽ ከዓ ሕብረት የብልካን። ኣብ ወፃኢ ሰፈር ኢኻ ዘለኻ። ንኣብነት ኣብ ምዕራፍ 12 ናይ ዘኍልቍ ተኸይድና ማርያም ሓብቲ ሙሴ ሙሴን ኣሮንን፣ I mean፣ ማርያምን ኣሮንን ንሙሴ ምስ ተጻረርዎ እግዚኣብሔር ንማርያም ብምንታይ ወቂዕዋ? ብለምጺ ወቂዕዋ ማለት እዩ። ሽዑ እሳ ከዓ ካብቲ ለምጺ ምስ ተወቅዐት ብቐጥታ ካብቲ ሰፈር እዮም ዘውፅዋ፣ ካብቲ ካምፕ፣ ካብቲ ጉባኤ ቅዱሳን እንታይ ገይራ? ሸውዓተ መዓልቲ ተኣልያ ማለት እዩ። ሸውዓተ መዓልቲ ከዓ ኣይተጓዓዝን። ስለዚ ለምጺ ማለት ብቐጥታ እንታይ እዩ ዝገብረካ? ሕብረት ምስ ኣምላኽን ምስ ህዝቢ ኣምላኽን እዩ ዝፈልየካ። ፈሎውሺፕ የብልካ፣ ሕብረት ዝበሃል የብልካ። ሓጢኣት ንሕብረትካ እንታይ እዩ ዝገብሮ? ዳሜጅ ይገብሮ፣ የበላሽዎ ማለት እዩ። ስለዚ እቲ ለምጻም ሰብ ግን እንታይ ኢልዎ ኣሎ መጽሓፍ ቅዱስ? እቲ ለምጻም ምዕራፍ 14 ነዊሕ እዩ፣ ኩሉ ከይዛረቦ ክነውሓና እዩ። ግን ሓፈሻዊ ዝኾነ ሓሳብ ክበኩም እዩ። ኣብቲ ምዕራፍ 14 እቲ ለምፃም ክነፅህ እንተኮይኑ ናበይ ክመፅእ ኣለዎ? ናብቲ ካህን ክመፅእ ኣለዎ። ርኹስ ምዃንካ ኣብ ምዕራፍ 13 ተሪእናዮ፣ ርኹስ ምዃኑ መጀመርታ መን እዩ ዝእውጅ? እቲ ካህን እዩ ርኹስ ለምፃም ምዃኑ ንሰብ ዝእውጀሉ። እቲ ካህን ምስ ኣወጀ ከዓ ካብቲ ህዝቢ ኣምላኽ እቲ ለምፃም ይፍለ ማለት እዩ። ደሓር ክነፅህ ከሎ ከዓ ናብቲ ካህን እዩ ዝመፅእ። ወይ በጊዕ ወይ ርግቢት ዘለዎ ሒዙ፣ መቸም ዓቕሚ ሒዙ ናብቲ ካህን ይመፅእ። እቲ ካህን ድማ እንታይ ይገብሮ ማለት እዩ? የንፅሆ። ኣምላኽ ዝተመስገነ ይኹን። ገለ ዝተጠቕሰ ከንብበልኩም እየ። ካብ ጥቕሲ 1 ጀሚረ ምዕራፍ 14። ነቲ ለምፃም ብመዓልቲ ምንፅሁ እቲ ሕጊ እዚ ይኹን፣ ናብ ካህን የምፅዎ። እቲ ካህን ከዓ ናብ ወፃኢ እቲ ሰፈር ይውፃእ። እቲ ካህን ድማ ይርኣዮ። እንሆ ከዓ እቲ ቁስሊ ለምፁ ኣብቲ ለምፃም እንተሓወየ። ሕጂ ረኣይዎ። ነቲ ለምፃም ሰብሲ ናበይ የምፅዎ ይብል ኣሎ? ናብቲ ካህን የምፅዎ። ምኽንያቱ ብዘይካ እቲ ካህን ንፅህና የለን። ኣምላኽ ይመስገን። እቲ ካህን እዩ ርኹስ ምዃኑ ዝእውጀሉ። ኣብ ምዕራፍ 13 ተሪእና ብምሉኡ ብዛዕባ ኣብ ቆርበቶም ገለ ዝወፆም እቲ ካህን እዩ ርኹሳትን ንፁሃትን ምዃኑ ፈላልዩ ዝነግሮም። ኣብዚ ምዕራፍ 14 ከዓ ነቲ ዝለምፀመ፣ እዚ ለምፂ ብፍላይ ናይ ሓጢኣት ምልክት እዩ። ኩሉ ግዜ ለምፂ ናይ ሓጢኣት ምልክት እዩ ማለት እዩ። ሓጢኣት እንታይ እዩ ዝገብረካ? ካብ ህዝቢ ኣምላኽ ፈለየካ፣ ካብ ኣምላኽ ፈለየካ። እዚ ኣብዚ ዘሎ ለምፂ ድማ እንታይ እዩ ዝገብሮ ነይሩ ንሰብ ማለት እዩ? ካብ ኣምላኽን ካብ ህዝቢ ኣምላኽን ዝፈሊ ለምፂ እዩ። ስለዚ ንሰብን ንኣምላኽን ዝፈላለዩ ከዓ እንታይ እዩ? ሓጢኣት እዩ ማለት እዩ። ስለዚ እዚ ዝነፅህ ሰብ ናብ ካህን ምስ መፀ ግን ቁፅሪ 4 ሽዑ እንታይ ኢሉ? ሽዑ እቲ ካህን ስለ እቲ ዝነፅህ ክልተ ንፁሃት ኣዕዋፍ ብህይወተን ዕንጨይቲ ቄድሮስን ፅሩይ ቀይሕ ፈትልን ስምዕዛን ከዓ ወሲዱ ከዓ ክወስድ ይእዘዝ እዩ። እቲ ካህን ድማ ካብተን ኣዕዋፍ ሓንቲኤን ኣብ ኣቕሓ መሬት ኣብ ልዕሊ ፈልፋሊ ማይ ገይሮም ክሓርዱ ይኣዘዝ። ነቲ ህያው ዑፍን ነቲ ዕንጨይቲ ቄድሮስን ነቲ ፅሩይ ቀይሕ ፈትልን ነቲ ስምዕዛን ይውሰድ እሞ ምስናይ እታ ህያው ዑፍ ኣብ ደም እታ ኣብ ልዕሊ እታ ፈልፋሊ ማይ ተሓረድ ዑፍ የጥልቆ። ኣብ ልዕሊ እቲ ካብ ለምፂ ዝነፅህ ከዓ ሸውዓተ ሳዕ ይንፀግ ኢሉ እሞ ንፁህ ምዃኑ ይንገር። ነቲ ህያው ዑፍ ከዓ ንመሮር ይሕደጋ እዩ። ሕጂ ኣብዚ እቲ ካህን እንታይ ይገብር ኣሎ ማለት እዩ? በቲ ዝተሓርደ ደም ገይሩሲ ንመን? ነቲ ዝሓጠ ወይ ከዓ ነቲ ለምፂ ሒዝዎ ንብሎ ዘለና ሸውዓተ ግዜ ይነፅገሉ። ሸውዓተ ግዜ ምስ ነፀገሉ ከዓ እንታይ ይገብር ኣሎ? ይንፃህ ይብል ኣሎ። ስለዚ እምበኣር ለምፂ ብምንታይ ዝነፅህ? ብምንፃግ ደም እዩ ዝነፅህ። That's why ኣብ ምዕራፍ 9 ቁፅሪ 22 ናይ ዕብራውያን ብዘይ ምፍሳስ ደም ሕድገት ሓጢኣት የልቦን ወይ ከዓ ምንፃህ የልቦን፣ ምቕዳስ የልቦን። ንሰብ ብምንታይ ዝቕደስ? ብደም የሱስ እዩ ዝቕደስ። ኣሜን። ኣሜን። ክብሪ ንኣምላኽ ሰማይ ይኹን። እምበኣር እዚ ካህን እዚ ወሪድና እውን ምዕራፍ 14 ቁፅሪ 14 ከባቢ ተንቢብናዮ። እቲ ካህን ድማ ኢሉ ካብቲ ደም መሰውኢ በደል ይውሰድ። እቲ ካህን ከዓ ነቲ ዝነፅህ ኣብ የማናይ መስቆር እዝኑ፣ ኣብ ዓበይቱ የማነይቲ ኢዱን ኣብ ዓበይቱ የማነይቲ እግሩን ይልከዮ። እቲ ካህን ድማ ካብቲ ሉግ ዘይቲ ወሲዱ ካብ ግናዕ ፀጋመይቲ ኢዱ ይኽዓዎ። ብሓፈሻ እንታይ ዘለና? ነቲ ዝነፅህ ሰብሲ ብደምን ብዘይትን ማለት እዩ። መጀመርታ ደም ንነፅገሉ፣ ደሓር ከዓ ዘይቲ። ዘይቲ ከዓ ናይ ምንታይ ምልክት እዩ ማለት እዩ? ናይ መንፈስ ቅዱስ ምልክት እዩ። እምበኣር ሕጂ ንዓና እዚ ናይ ብሉይ ኪዳን ሓሳብ እዩ። እዚ ናይ ብሉይ ኪዳን ግን ኣብ ሓድሽ ኪዳን ዓቢ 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 ተራ ኣለዎ ማለት እዩ። ኣምላኽ ይመስገን። ንሕና እምበኣር ብምንታይ ኢና ክንነፅህ? እዚ ኣብ ብሉይ ኪዳን ዘሎ ከምዚ ገይሩ ዝነፅህ ካብ ኮነ፣ ንሕና ኣብ ሓድሽ ኪዳን ከ ብምንታይ ኢና ንነፅህ ማለት እዩ? እስቲል ንሕና ከዓ እዚ ብደም ዲበላ፣ ብደም ኣብዑር ወይ ብደም ባሪቶ ወይ ብደም ዝተፈላለዩ ዓይነት እንስሳታት እዩ ዝነፅህ ዘሎ። ንዓና ግን እግዚኣብሔር ይባረኽ፣ ብደም የሱስ ኢና ንነፅህ። ኣሜን። ኣሜን። ኣብ ምዕራፍ 9፣ ኣብ ምዕራፍ 9 ቁፅሪ 14 ናይ ዕብራውያን እንታይ ይብለና? ከምዚ ዝብል ቃል ኣሎ። ኣምላኽ ይመስገን። ኣብ ላዕሊ ብደም ዲበላታትን ምራኻትን ዘይኮነስ ብደም ርእሱ ናይ ዘለኣለም ምድሓን ረኺቡ ሓደ ግዜ ናብቲ መቕደስ ኣተወ። ስለዚ ኢሉ ደም ዲበላታትን ኣራውሕን ሓሙኽስቲ ኣርሕን ኣብቶም ዝረኸሱ ተነፂጉ ንምፅራይ ስጋ ዝቕድስ ካብ ኮነ። እንታይ ገይሩ? ደም ዲበላታት፣ ኣራውሕ፣ ሓሙኽሽቲ ከዓ ናይታ ኣርሒ ብፍላይ ነይራ። ኣብ ምዕራፍ 21 ናይ ዘኍልቍ ብምሉኣ እታ ኣርሒ እንታይ ትገብር? ትቃፀል፣ ሓሙኽሽቲ ስጋ ትኸውን ማለት እዩ። ነቲ ሓሙኽሽቲ ሽዑ እቲ ካህን እንታይ ይገብሮ? ናብቲ ህዝቢ ይነፅጎ እሞ እቲ ህዝቢ ይነፅህ ነይሩ። ስለዚ ብሓሙኽሽቲ ዝቕደሱ ዝብሎ ዘሎ ማለት እዩ። ደሓር ወሲኹ እንታይ ይብለና? ንዓና ነዞም ናይ ሓድሽ ኪዳን ሰባት ግን ደም ክርስቶስ ብናይ ዘለኣለም ደም ኪዳን ገይሩ፣ ብናይ ዘለኣለም መንፈስ ገይሩ፣ ርእሱ ብዘይ ጽያፍ ንኣምላኽ ዘቕረበ ግዳ ንስኻትኩም ንህያው ኣምላኽ ከተገልግሉ ክንደይ ኣዝዩ ንሕልናኹም ካብ ምዉት ግብሪ ዘየንጽሆ። መን? ደም የሱስ ክርስቶስ። ዓንዲ እንታይ ሪእና ነርና ኣብዚ ምዕራፍ 14:14? መጀመርታ ደም ሸውዓተ ግዜ ነጽገሉ ኢልና። እዚ እዝኑ፣ የማናይ እዝኑ፣ የማነይቲ ዓባይ ኢዱ፣ የማነይቲ እግሩ ከዓ የንጽሆ ነይሩ። ምኽንያቱ ሓጢኣት ኣሎ፣ ብምስማዕ ሓጢኣት ኣሎ፣ ብምግባር ሓጢኣት ኣሎ፣ ብዝኾነ ካይዳ ናብ ዘይከውን እንዳኸደ ዝሓጥእ ሓጢኣት ኣሎ። ስለዚ እዚ ስለ ዝኾነ እዝኑ፣ የማነይቲ ኢዱ፣ የማነይቲ ዓባይ እግሩ ብደም ይነጽህ ነይሩ ኢልና። ብደም ምስ ነጽሀ ድማ እንታይ ገይሩሉ ማለት እዩ? ዘይቲ ከዓ ገይሩሉ። ኣብቲ ደምሲ ዘይቲ ከዓ ኣሎ። ኣብዚ ድማ እንታይ ንርኢ ኣለና ሕጂ? ደምን ናይ ዘለኣለም መንፈስን ንርኢ ኣለና። ስለዚ ንሕና ከምቲ ዓንተቦይ ኣብ ቆሮንጦስ 11፣ ኣብ ቆሮንጦስ 6:11 ዝረኣናዮ ብስም ጎይታና የሱስ ክርስቶስ ብመንፈስ ቅዱስን ብደም የሱስን ተሓጺብኩምን ጸሪኹምን ጸዲቕኩምን ተቐዲስኩምን ኢኹም። ስለዚ ኣምላኽ ኩሉ ግዜ ማለት ካብ መጀመርታ ስጋብ መወዳእታ ሕጂ እውን ከይተረፈ ኣምላኽ ንዓና ብምንታይ እዩ ዘንጽሃና? ብደም እዩ ዘንጽሃና። ብመንፈስ ዝሓጽበና። ኣሜን። ስለዚ ጎይታና የሱስ ክርስቶስ ሕጂ ንሕና ግን ናብ እቲ ኣብ ብሉይ ኪዳን ዘሎ ለምጻም ናበይ የውፅዎ ነይሮም? ናብቲ ሊቀ ካህን ስለ ዝወሰደዎ እዩ ዝነጽህ ዘሎ። ንዓና ድማ ናበይ ክንመጽእ ይሓተና መጽሓፍ ቅዱስ ደጋጊሙ? ናብቲ ኣብ ሰማይ ዘሎ ሊቀ ካህን ክንመጽእ ይዛረበና። ነዚ ኣብ ምዕራፍ 4 ናይ ዕብራውያን ብፍላይ ኩሉ ግዜ ብዛዕባ ክህንነት ናይ የሱስ ይዛረብ ማለት እዩ። ኣብ ቤት ኣምላኽ ዓብዪ ሊቀ ካህን ከም ዘለና ይዛረብ። ሽዑ እንታይ ኢሉ? ምዕራፍ 4 ቁጽሪ 14 ደጊም ኢሉ ብዘይ ሓጢኣት ብኹሉ ከምዚ ኸማና እተፈተነ እዩ እምበር ብድኻምና ክድንግጸልና ዘይክእል ሊቀ ካህናት የብልናን እሞ ብሰማያት ዝሓለፈ ዓብዪ ሊቀ ካህናት የሱስ ወዲ ኣምላኽ ካብ ዝህልወና ምእማንና ነጽንዕ። እዛ ምእማንና ትብል ዘላ ቃል ኮንፌስ ምግባር ማለት እዩ። ዎ ሊቀ ካህነይ ኣንጽሃኒ። እቲ ለምጻም ክነጽህ ተኸይኑ ክዛረብ ኣለዎ። ነቲ ካህን ሲ ክገብሮ ኣለዎ። ከምዚ ሓጢኣት ገይረ ኩሉ ሓጢኣት ክገብር ኣለዎ። ኣብ ቅድሚ እቲ ካህን ክእምን ኣለዎ። ኣብ ቅድሚ እቲ ካህን ኩሉ ዝገበሮ ሓጢኣት ክገብሮ ኣለዎ፣ ክነግሮ ኣለዎ። ሽዑ ምስ ነገሮ እንታይ ይገብረሉ? እቲ ካህን ከዓ የንጽሆ። ነቲ ሓጢኣት ምስ ኣምላኽ እንታይ ይገብሮ? የተዓርቆ ማለት እዩ። ንሕና ሕጂ ነዞም ኣብ ምድሪ ዘለዉ ኣይኮናን ንዛረብ፣ ንሓድሕድና ኣይኮናን። ኣነ ንሓደ ከንጽህ ኣይክእልን እየ፣ ሓወይ ከዓ ንዓይ ከንጽሃኒ ኣይክእልን። ክሕግዘኒ ይኽእል እዩ፣ ከንጽሃኒ ግን ኣይክእልን እዩ። ንዓና ሕጂ ኩሉ ክገብረልና ዝኽእል ኣብ ውሻጤና ኮይንና ነዚ ሊቀ ካህን እዚ፣ ነዚ ኣብ ሰማይ ዘሎ ዓብዪ ሊቀ ካህን ብድኻምና ዝድንግጸልና፣ ብውድቀትና ዝድንግጸልና፣ ወ ካህነይ ኣንጽሃኒ። እዛ ምእማንና ነጽንዕ ትብል ዘላ ቃል ማለት እዩ። ምእማንና እንታይ ምእማን ማለት እዩ? ናይ ከናፍ ብፍላይ ኣብቲ እንግሊዝ ከድኩም confess, let's hold on our confession እያ ትብል ማለት እዩ። እቲ ኮንፌስ ምግባር ሲ እቲ ምእማን ንጎይታኻ ሲ ኩሉ ዝበደልካዮ እንታይ ምግባር ማለት እዩ? ምንጋር፣ ምዝራብ። ኣሕዋተይ ሓጢኣት እንተዘይተነሲሕካሉ የሳቕየካ እዩ። ሓጢኣት እንተተነሲሕካ ጥራሕ እዩ ዝፈኹሰካ እምበር ሓጢኣትካ እንተሒዝካዮ የሳቕየካ እዩ። ንኣብነት ኣብ ምዕራፍ 32 መዝሙር ዳዊት ክወስደኩም። ኣብኡ ሓጢኣቱ ምስ ተነስሐን ሓጢኣቱ ከይተነስሐን ዘሎ ናይ ስምዒት ፍልልይ ክንርኢ ንኽእል ኢና። ኣብተን ቀዳሞ ዘለዋ ጥቕስታት 32 እንታይ ኢሉ? ኣበስኡ ተሓድገሉ፣ ሓጢኣቱ ተሰወረሉ ሰብ ብፁዕ እዩ። እግዚኣብሔር በደሉ ዘይጽብጽበሉ፣ ኣብ መንፈሱ እውን ልግሚ ዘይብሉ ሰብ ብፁዕ እዩ። ሕጂ ራእይዎ፣ ስቕ ኢለ ከለኹ ምሉእ መዓልቲ ብምግዓረይ ኣዕጽምተይ ዘርጋሕጋሕ በለ። ለይትን መዓልትን ኢድካ ከበደትኒ እሞ ከም ብሃሩር ሓጋይ ማራይ ነቐጸ። ሓጢኣት እዩ ከምዚ ዝገብሮ ዘሎ። ሓጢኣት ሲ ምሉእ መዓልቲ የግዕሮ፣ ኣዕጽምቱ ዘርጋሕጋሕ የብሎ። ለይትን መዓልትን ከዓ ኢድካ ከቢዳትኒ እሞ ከም ብሃሩር ሓጋይ ማራይ፣ ከምዚ ኣብ ሃሩር ኮንካ ሲ ቃዕቃዕ ዝብለካ እዚ ውሽጥኻ፣ እዚ እንታይ እዩ ዝበሃል፣ እዚ መረቕካ ስጋ ዝነቅጽ ጽምኢ ዝሕዘካ ቃዕ ስጋብ ትብል ከምኡ ማራይ ነቐጸ ይብል ኣሎ። እቲ ጽቅታት ጥፍጣፉ ሲ ነቒጹ። ሽዑ እንታይ ኢሉ ድሓር ቁጽሪ 5 ግን ሓጢኣተይ ኣፍለጥኩኻ በደለይ እውን ኣይሰወርኩን፣ ንእግዚኣብሔር ኣበሳይ ክናዘዘሉ እየ በልኩ፣ ንስኻ እውን እከይ ሓጢኣተይ ይቕረ በልካለይ። ስለዚ ደግ ዘበለ ኩሉ ብትርከበላ ግዜ ይልምነካ። ብሓቂ ብርቱዕ ወሓዚ እንተደፍአ እውን ኣይክበጽሖን እዩ። ንስኻ ከብረ ኢኻ፣ ካብ ጸበባ ትሕልወኒ፣ ብእልልታ ምድሓን ትኸበኒ እናበለ ናብ ምስጋና ይሳገር ኣሎ። እዚ ኩሉ ግን ቁጽሪ 5 እታ ኪ ማለት እዩ። ቁጽሪ 5 እንታይ እዩ? ሓጢኣተይ ኣፍለጥኩኻ፣ በደለይ እውን ኣይሰወርኩን። ንእግዚኣብሔር ኣበሳይ ክናዘዘሉ እየ በልኩ፣ ንስኻ እውን እከይ ሓጢኣተይ ይቕረ በልካኒ። ኣምላኽ ሓጢኣትና መዓስ ይቕረ ዝብለና? ሓጢኣትና ምስ ንናዘዝ። እንድሕር ዘይንናዘዝ ኮይና ኸ ከምዚ ዳዊት ስቕ ኢለ ከለኹ ሙሉእ መዓልቲ ብምግዓረይ ኣዕፅምተይ ዘርጋሕጋሕ በለ። ለይትን መዓልትን ኢድካ ከቢዳትኒ እያ እሞ ከም ብሃሩር ሓጋይ ማራይ ነቐፀ ዝብሎ። ንነቅፅ፣ ዘርጋሕጋሕ ንብል፣ ንጭነቕ፣ ዓቕልና ፀበና። ሰብ እናዘመረ ከሎ ንሓዝን። ኣብ መርዓ ዶ ይሕዘን? ኣይሕዘንን እዩ ምሽ? ኣብዚ ንኣብነት ሕጂ እንድሕር ዘይንንሳሕ ኮይና ግን ኣሕዋትና እናዘመሩ ከለዉ፣ ኣሕዋትና እናመስግኑ ከለዉ፣ ጸሎት እናገበሩ ከለዉ ስቕ እብል ሰብ። ሓደ ግዜ፣ ኩሉ ግዜ ስቕ ምባል ናይ ጥዕና ኣይኮነን። ናይ ጥዕና ኣይኮነን። ብሓቂ እየ ዝብለኩም ዘለኹ። ኣብ ማሕበር ኣምላኽ ገሊኡ ሰብ ብውሽጡ ንኣምላኽ ዘመስግን ዝዝምር ኣሎ። እንድሕር ትዝምር ኮንካ ሰብ እዩ ዘይሰምዓካ እምበር ኣምላኽ ይሰምዓካ ኣሎ ብውሽጥኻ ማለት እዩ። እንድሕር ብውሽጥኻ ምስ ኣምላኽ ኣይትዛረብ፣ ብኣፍካ ምስ ኣሕዋትካ ዘይትዛረብ ተኾንካ ግን ሓዲኡ ኣሎ። ሓቀይ ድየ? ሓዲኡስ ኣሎ። ድሕር ሰብ ስቕ ዝብል ኮይኑ ኣብ ቅድሚ ኣምላኽ ከምዚ ገለ ኣሕዋትና ሕጂ ኣዴታትና ወይ በዓል ማማ ኣልማዝ ገለ ዋላ ማማ ኣልማዝ ጸጋ ብውሽጠን ምስ ኣምላኽ ይዛረባ እየን። ከምዚ ንሕና ንዝምሮ ዓው ኢለን በቃ ፍልልይ ኣለና ማለት እዩ። ገሊና ንዝምር ንኽእል፣ ገሊኡ መዝሙር ዘይክእል ኣሎ። እሱ ይኮንኩ ዝዛረብ ዘለኹ። እዚ በቃ ኖርማል ነገር እዩ። እዚ በቃ ጃስት ንባዕሉ እዚ ሓደ ካብቲ ኣካል ናይ ቤተክርስትያን እዩ ማለት እዩ። ነገር ግን እንታይ እየ ዝብል ዘለኹ፣ ገሊኡ ሰብ ግን ንኣምላኽ ኣይዛረብ፣ ምስ ኣሕዋቱ ኣይዛረብ። ጥራይ ይመጽእ ኣብ ቸርች ሱቕ ዝብል ተኾይኑ ሕቶ ክንገብር ኣለና። ተኾይኑ ሱቕ ዝብል ዘሎ፣ ተኾይኑ ዘይሕጎስ፣ ተኾይኑ ዘይዝምር፣ ተኾይኑ ጸሎት እናተጸለየ ከሎ ሱቕ ዝብል። ኣሕዋተይ ጸሎት ክጽለ ከሎ ወይ ብውሽጥና ወይ ብኣፍና ክንጽሊ ኣለና። እንድሕር ብኣፍና ኣይንጽሊ ብውሽጥና ኣይንጽሊ ኮይና ግን there is something wrong with us ማለት እዩ። ስለዚ ኣሕዋተይ ኩሉ ግዜ እቲ ስቕታና ከምዚ ዓው ኢልካ ዘይምዝራብ ስቕ ምባል ክበሃል ይኽእል እዩ። ተረዲእኹም ክኸውን ተስፋ ይገብር ማለት እዩ። ነገር ግን ኣይ ሰብ ዝሰምዖ ኣይ ኣምላኽ ዝሰምዖ ጸሎት ዝድሕር ኮይኑ ስቕ ንብል ኮይና ግን ገለ ሽግር ኣሎ ማለት እዩ። ስለዚ ሓጢኣትና ክንናዘዝ ኣለና። ሓጢኣት እንታይ እዩ ዝገብረካ? ዓባስ እዩ ዝገብረካ። ሓጢኣት ሱቕ እዩ ዘብለካ። ንኣብነት ኣብ መዝሙር ዳዊት 137 ተኸይድና ሲ ኣብ ምርኮ ምስ ተማረኹ ሲ እቶም ዝማረኽዎም ናይ ባቢሎን እንታይ ኢሎሞም? ሓደ መዝሙር ጽዮን ዘምሩና ኢሎሞም። ሽዑ መሰንቆታትና ኣብ ዕበል ሰቒሎም ኣብ ዓዲ ጓና ከመይ ጌርና መዝሙር ክንዝምር? ስለዚ ዝተሳዕረ ሰብ እንታይ ይገብር እዩ? ዝተማረኸ ሰብ እንታይ ይገብር እዩ ማለት? ዝተማረኸ ኣይዝምርን እዩ፣ ስቕ እዩ ዝብል። ምኽንያቱ ተሳዒሩ እዩ። እንደገና ከዓ ኣብ 38 ናይ ኢሳያስ ተኸይና እንታይ ይብል? ምዉታት ኣየመስግኑኻን፣ ሲኦል እውን ኣይውድሰካን። እቲ ህያው፣ እወ እቲ ህያው ከምዚ ኣነ ዝገብሮ ዘለኹ የመስግነካ ይብል። ስለዚ ህያው ሰብ ይዝምር እዩ፣ ህያው ሰብ ይጽሊ እዩ፣ ህያው ሰብ ቃል ኣምላኽ የንብብ እዩ። እንድሕር ዘይዝምር፣ ዘየመስግን፣ ቃል ኣምላኽ ዘየንብብ፣ ቃል ኣምላኽ ዘይሰምዕ ኮይኑ ግን እዚ ኢመርጀንሲ ዝኾነ ኣብ ኣምላኽ ሓጢኣቱ ክናሳሕ ኣለዎ ማለት እዩ። ምኽንያቱ ሓጢኣት እንታይ ዝገብረካ? ብዓብዩ ርእሱ ሕፍረት ስለ ዝስምዓካ ኣፍካ ይዓብሰካ እዩ። እምበኣር ኣሕዋተይ ስቕ ምባል ገሊኡ ገለ ከም ፍቓድ መጽሓፍ ቅዱስ ኣይሎ ንምዝራብ ግዜ ኣለዎ፣ ስቕ ንምባል ግዜ ኣለዎ። እዚ ግዜ ኣለዎ። ዋላ ጎይታና የሱስ ክርስቶስ ሲ ኣብቲ ካህን ክሓቶ ከሎ ወዲ ኣምላኽ ዲኻ ኢሉ ክጻሪ ይኾን ስቕ ኢሉ ከምታ ዝተሓረደት ገንሸል ሲ ከምታ ናብ ማሕረዲ ትኸይድ ገንሸል ሲ ስቕ ኢሉ ኣይምልስን ነይሩ። እሱ መንፈሳውነት እዩ ንባዕሉ። ምኽንያቱ መጽሓፍ ቅዱስ ንምዝራብ ግዜ ኣለዎ፣ ንስቕ ምባል ግዜ ኣለዎ። እዚ ይኮንኩ ዝዛረብ ዘለኹ። እቲ ብሓጢኣት ግን እንታይ እዩ ዝገብረካ? ምስ ኣምላኽ ምትሓዝ ዘይብሉ ዓባስ ገይሩ ጽዕን የብለካ። ስለዚ ኣምላኽ ዝተመስገነ ይኹን፣ ሓጢኣትና ክንናዘዝ ኣለና። ክንነጽህ ተኾይንና፣ ክንፈርህ ተኾይንና፣ ክንዓቢ ተኾይንና፣ ክንልወጥ ተኾይንና፣ ኩሉ ግዜ ክንርስዓ ዘይብልና ናብዚ ኣብ ሰማያት ዘሎ ሊቀ ካህን እንታይ ክንገብር ኣለና? ሓጢኣትና ክንእመኖ ኣለና። ክብሪ ንኣምላኽ ይኹን። ኣሜን። ኢየሱስ ጎይታ እዩ። ብፍላይ ኣብ ምዕራፍ 16 ናይ ዘለኣለም እንተኸድኩም ኣብኡ ብዛዕባ ምንጻህ ብጣዕሚ ይዛረብ ማለት እዩ። ዝኾነ ሰብ ሓጢኣቱ ዝገበረ ሰብ እንታይ እዩ ዝገብር? ናብቲ ሊቀ ካህናት ይመጽእ። ነቲ ሊቀ ካህን ከዓ ከምዚ ሓጢኣት ገይረ፣ ከምዚ ሓጢኣት ገይረ፣ ከምዚ ሓጢኣት ገይረ ይብሎ። እቲ ሊቀ ካህን ከዓ ነታ በጊዕ ወይ ዝኾነ እንስሳ ምጻ ኢዱ የንብረላ ማለት እዩ። ናይቲ ሰብ ኢዱ የንብረላ። ሽዑ ሓጢኣት ናይቲ ሰብ ናብታ በጊዕ ይሓልፍ፣ ጽድቂ ናይታ በጊዕ ከዓ ናብቲ ሰብ ይሓልፍ። ለውጢ ይኸውን፣ ኤክስቸንጅ ይኸውን ማለት እዩ። ሽዑ እቲ ሰብ እንታይ ይኸውን? ይነጽህ። እቲ ካህን ከዓ ከምዚ ገይሩ የተዓርቆ። ኣብ ሓድሽ ኪዳን ግን ንዓና መን እዩ ሊቀ ካህንና? የሱስ ክርስቶስ እዩ። ስለዚ ብድኻምና ዘበለ ንሱ እንታይ ይገብረልና እዩ? ይድንግጸልና እዩ። ከምዚ ምዕራፍ 14 ናይ ዘለኣለም ንሪኦ ዘለና ከዓ እቲ ካህን እንታይ ይገብሩ? ሸውዓተ ግዜ ደም ይነጽገሉ። እንደገና ከዓ ዘይቲ ሉግ ወይ ከዓ ዘይቲ ኣውሊዕ ከዓ ይለኽዮ እሞ ይነጽህ። መንፈስ ቅዱስ ከዓ ይቐብኦ ማለት እዩ። ስለዚ ንሕና እውን ፍረ ክንፈሪ ክንዓቢ እንታይ የድልየና እዩ? መንፈስ ቅዱስ የድልየና እዩ። ብዘይ መንፈስ ቅዱስ ክንገብር ኣይንኽእል ኢና፣ ክንፈሪ ኣይከኣልን እዩ። ኣሜን። ብዘይ መንፈስ ቅዱስ ፍረ ዘለዎ ኣገልግሎት፣ ለውጢ ዘለዎ ኣገልግሎት፣ ዕዮ ዝበሃል የብልና። መንፈስ ቅዱስ እንታይ ዝገብረካ? ዘፍርየካ። ኣምላኽ ዝተመስገነ ይኹን። ኣሜን። ኣሜን። ስለዚ ጎይታና የሱስ ክርስቶስ ኣብ ምዕራፍ 13 ብዛዕባ ፍረ ክዛረብ ከሎ፣ ጎይታ የሱስ ምስ ዘራኢ ዘርኢ ክዘርእ ወፈረ ኢሉ ክትርጉሞ ከሎ ከዓ ነቲ ዘራኢ እንታይ ኢሎም? እቲ ዘራኢ ሲ ቃል መንግስቲ ኢሉ። እቲ ዘርኢ እንታይ ኣለዎ? ህይወት ዘለዎ ዘርኢ እዩ ማለት እዩ። ስለዚ ክዝራእ ከሎ እቲ ዘርኢ እንታይ ክኸውን ኣለዎ? ናይ ግድን 100፣ 60፣ 30 ክፍሪ ኣለዎ። ኣሜን። ስለዚ ንሕና ቃል ኣምላኽ ክንቀበል ከለና፣ ንጎይታ ክንስዕቦ ከለና ናይ ግድን 100፣ 60፣ 30 ክንፈሪ ኣለና። እዚ ናይ ግድን እዩ። ምክንያቱ ጎይታ እንታይ ኢሉ? ኣባይ እንተጸናዕኹም ብዙሕ ፍረ ክትፈሪ ኢኹም። ኣብ ጎይታ ተጸኒዕና፣ ኣብ ጎይታ እንተሃሊና ብዙሕ ፍረ ኣሎ። ኣሜን። ከምኡ እውን ኣብታ ናይ መዝሙር ዳዊት ምዕራፍ 1 ዝረኤናያ፣ እቲ ነቲ ሕጊ እግዚኣብሔር ለይትን መዓልትን ዝመራመሮ ሰብ ብፁዕ እዩ ምስ በለ እንታይ ኢሉ ሽዑ? ንሱ እዩ ከምቲ ኣብ ወሰን ወሓዚ ማይ ዝተተኸለት ኦም እዩ፣ በብግዜኣ ከዓ ፍረ እትህብ፣ ቆፅላ እውን ኣይረግፍን እዩ። ከምኡ እውን ኣብ ምዕራፍ 17 ናይ ኤርምያስ ተኸድና፣ ካብ ቁፅሪ 5 ጀሚርና፣ ብፍላይ ኣብ ምዕራፍ 17 ናይ ኤርምያስ ኣብ እግዚኣብሔር ዝውከል ሰብ፣ ከምዚ ኣብዚ ምዕራፍ 15 ናይ ወንጌል ዮሃንስ ንሪኦ ዘለና፣ ኣብ ጎይታ ዝፀንዕ፣ ኣብቲ ጉንዲ ወይኒ ዝፀንዕ እንታይ ይገብር እዩ? ፍረ ይፍሪ እዩ። እንደገና እውን ኣብዚ ምዕራፍ 17 ከዓ ኣብ እግዚኣብሔር ዝውከል ሰብ፣ ትፅቢት ከዓ ኣብ ኣምላኽ ዝገብር ከዓ ፍረ ከም ዝፈሪ ክንርኢ ኢና ማለት እዩ። ምዕራፍ 17 ቁፅሪ 5 እግዚኣብሔር ከምዚ ይብል ኣሎ፣ ኣብ ሰብ ዝውከል ቅልፅሙ ከዓ ኣብ ስጋ ዝገብር ብልቡ እውን ካብ እግዚኣብሔር ዝርሕቕ ሰብ ርጉም እዩ። ንሱ ከም ንቑፅ ቆጥቋጥ ኣብ በረኻ እዩ፣ ኣብ ምድሪ ኣጻምእ፣ ኣብ ምድሪ በዳ፣ ኣብቲ ሓደ እኳ ዘይነብሮ ምድሪ ጨው ይነብር እምበር ጥዑም ምስ መጸ ኣይርእዮን እዩ። ሽዑ ርኣይዎ፣ ኣብ እግዚኣብሔር ዝውከል፣ ትጽቢቱ ኣብ እግዚኣብሔር ዝገብር ሰብ ብሩኽ እዩ። ንሱ ከምቲ ኣብ ጥቓ ማይ ዝተተኽለት ሱራ ኣብ ሩባ ኣቢላ ዘስፍሕ ኦም እዩ። ዋዒ እንተመጸ ኣይትፈርን፣ ቆጽላ ለሚዑ ይነብር፣ ብዓመት ድርቂ እውን ኣይትስንክርን፣ ካብ ምፍራይ እውን ኣይተቋርጽን። ኣሜን። ዋይ ከምቲ ጎይታ የሱስ ኣባይ ዝጸንዕ ኣባይ ዝውከል ዝበሎ፣ ልክዕ ኣብዚ ከዓ ኣብ እግዚኣብሔር ዝእመን ኣብ ኣምላኽ ዝውከል ንሱ እንታይ እዩ? ከምታ ፈራይት ወይኒ እዩ። ክብሪ ንኣምላኽ ይኹን። ስለዚ ኣብ እግዚኣብሔር ምውካል እዩ ፍረ ዘፍሪ። ኣሜን። ሎሚ ንኣምላኽ ክንውከሎ፣ ኣብ እግዚኣብሔር ክንእመን፣ ኩሉ ንገብሮ ከዓ ጎይታ የሱስ ክትፈርዩ፣ ፍሬኹም ነባሪ ክኸውን ነዚ መደብኩኹም እዩ። ጎይታ ክንፈሪ ይጸውዐና። ስለዚ ኣብ ህይወትና እቲ ንፍርዮ ፍረ ከዓ 100፣ 60፣ 30 ክንፈሪ እዩ ዘድልየና። እዚ ፍረ እዚ ብፍላይ ኣብ ገላትያ ምዕራፍ 5 ቀንዲ እቲ ዕላማ እንታይ መሲልኩም ኣሕዋተይ? ወንጌል ቅድም ንዓኻ፣ ቅድም ንዓኻ፣ ቅድም ንዓኻ ክሰርሓካ ኣለዎ። ቅድም ድሕሪ ኢኻ ንኻልኦት ትኸውን። ጎይታ የሱስ ኢሎም ንሃዋርያት ናብኦም ምስ መጸ፣ ንዕኦም ምስ ኣድሓኖም እንታይ ኢሎም? ካብ የሩሳሌም ጀሚርኩም ስጋብ ሰማርያ ክሳብ ወሰን ምድሪ መሰኻኽረይ ክትኮኑ ኢኹም ኢሎም። መኣስ ብመን እዩ ግን ጀሚሩ? ብኦም እዩ ጀሚሩ። ኣምላኽ ድማ ኣሕዋተይ ንዓና፣ ንሕና እንድሕር ተለዊጥና፣ ንሕና እንድሕር ነፂህና፣ ኣብቲ ጉንዲ ወይኒ ተፀኒዕና፣ ሽዑ ኣባይ ይፀንዕ ኢሉ። ሓቂ ብዙሕ ንሱ እዩ ብዙሕ ፍረ ዝፈሪ ኢሉ። ስለዚ ኣብ ጎይታ ምስ ንውከል፣ ኣብ ጎይታ ምስ ንፀንዕ ብዙሕ ፍረ ኣሎ። እንድሕር ሎሚ ሓጢኣት ዘሳቀየና ኮይኑ፣ ብሓጢኣት እንድሕር ምዝማር ንስእን ኮይና፣ ከምቲ ዓንተቦይ ዝበልናዮ ምንባብ ቃል ኣምላኽ ንስእን እንተኮይንና፣ ምፅላይ ንስእን እንተኮይንና፣ ኩሉ ነገር እቲ ክንረኽቦ ዝግብኣና ዘይንረክብ እንተሃሊና፣ ሎሚ ኣምላኽ ይመስገን ናብቲ ኣብ ሰማያ ዘሎ ብድኻምና ዝድንግፀልና ሊቀ ካህናት ክንመፅእ ይግብኣና እዩ። ኣሜን። ኤኒታይም ጎይታ እንታይ ኢሉ? እታ ቤት መቅደስ ኣብ ብሉይ ኪዳን ዝነበረት ሓደ ግዜ ኣብ ዓመት ኢኻ ትኣትዋ ነይርካ ማለት እዩ። ኣብ ምዕራፍ 10 ናይ ዕብራውያን እንታይ ይብለና መሲልኩም? ካብ ቁፅሪ 19 ጀሚሩ። ኣምላኽ ዝተመስገነ ይኹን። ከምዚ ዝብል ቃል ኣሎ፣ ክብሪ ንስሙ ይኹን። ስለዚ ኣሕዋተይ ኢሉ፣ በቲ መጋረጃ ማለት ብስግኡ ዝቀደሰልና ሓድሽን ህያውን መገዲ ብደም የሱስ ናብ መቅደስ ንምእታው ትብዓት ካብ ዝህልወና፣ ኣብ ቤት ኣምላኽ እውን ዓብዪ ሊቀ ካህን ካብ ዝህልወና፣ ልብና ካብ ክፉእ ሕልና ተነፂጉ፣ ስጋና እውን ብፅሩይ ማይ ተሓፂቡ፣ ሙሉእ ብተረዳእናያ እምነት ብቕኑዕ ልቢ ንቕረብ። ክብሪ ንኣምላኽ ይኹን። ባር ኣሕዋተይ፣ ፍረ ዝፈሪ ሰብ ምስ ጎይታ ሕብረት ዘለዎ እዩ። ኣሜን። ምስ ጎይታ ኮሚኒየን ሕብረት ምስ ዝህልወና፣ ፈሎውሽፕ ምስ ዝህልወና። ኣብዚ ንሪኦ ዘለና ናብ መቕደስ ኣምላኽ ክትኣቱ ከለኻስ እንታይ ዕላማኻ? ምስ እግዚኣብሔር ሕብረት ክትገብር። ናብ ጎይታ ንቐርብ ኩሉ ግዜ እንታይ ክህልወና እዩ? ምስ ኣምላኽ ሕብረት ክህልወና። ምስ ኣምላኽ ሕብረት ክህልወና ከለኻ እንታይ ንነብር ማለት እዩ? ኣምላኽ ይመስገን። ኣብ ጽድቂ፣ ኣብ ቅድስና፣ ኣብ መዝሙር፣ ኣብ ጸሎት፣ ኣብ ቃል ኣምላኽ ምስባኽ፣ ኣብ ዘየድሊ ነገር እንታይ ንገብር ኢና? ኣይንርከብን ኢና። ኣብ ዘየድሊ ነገር ዝርከብ መን እዩ? እቲ ምስ እግዚኣብሔር ዘይውዕል፣ እቲ ምስ እግዚኣብሔር፣ እቲ ኣብ ሕጊ እግዚኣብሔር ለይትን መዓልትን ዘይመራመር ሰብ ማለት እዩ። ስለዚ ኣምላኽ ይመስገን ኩሉ ግዜ ህይወትና ጎይታ እንታይ ኢሉ? ቁጽሪ ምዕራፍ 15 ቁጽሪ 7 ናይ ወንጌል ዮሃንስ፣ ኣባይ እንተጸናዕኩም ቃለይ እውን ኣባኻትኩም እንተሓደረ። ራእይዎ ሕጂ፣ ኣባይ እንተጸናዕኩም ቃለይ ከዓ ኣባኻትኩም እንተሓደረ። እምበኣር ኣብ ጎይታ ንጸንዕ ብምንታይ ኢና ማለት እዩ? በዘን ቃላት እዚአን። እዘን ቃላት እዚአን እንተሒዝና ኩሉ ግዜ ቃል ኣምላኽ ተንቢብና ንየሱስ ኢና ንረኽቦ ዘለና። ንየሱስ ክርስቶስ ኣይንገብሮን ኣብ ቃሉ ስለ ንረኽቦ፣ በቲ ቃል ከዓ ስለ ንምላእ ኣብ ጎይታ እንታይ ንገብር ማለት እዩ? ንጸንዕ። ስለዚ ኣባይ እንተጸናዕኩም ክብል ከሎ ጎይታ የሱስ በቲ ቃል ኢና ኣብ ቃል ኣምላኽ ንጸንዕ። ኣባይ እንተጸናዕኩም ቃለይ እውን ኣባኻትኩም እንተሓደረ እትደልይዎ ዘበለ ትልምኑ እሞ ይኾነልኩም። ብዙሕ ፍረ እንተፈሪኹም ኣቦይ በዚ ይኸብር፣ ደቂ መዛሙርተይ እውን ክትኮኑ ኢኹም እብለና። ስለዚ ኣምላኽ ዝተመስገነ ዝተባረኸን ይኹን። ኣብ ጎይታ ምጽናዕ እዩ ፍረ ዘሎ። ኣብ ጎይታ ምጽናዕ ከዓ ኣብ ቃሉ ምጽናዕ እዩ። ኣብ ቃሉ ምጽናዕ ከዓ ኣብ ጎይታ ምጽናዕ እዩ። ኣብ ፍቕረይ እንተጸናዕኹም ከዓ ኢሉ ማለት እዩ። ኣብ ጎይታ ምጽናዕ ከዓ ኣብ ፍቕሩ ምጽናዕ እዩ። ንተፍቅሮ ሰብ እንታይ ኢኻ ትገብሮ ማለት እዩ? ኩሉ ግዜ ኢኻ ትዛረቦ። ኩሉ ግዜ ኣብ ፍቕሪ ተሃልዩ እንታይ እዩ ዝገብር? ሕብረት ኣለካ። ፍቕሪ እንታይ እዩ? ዝዓበየ ናይ ፍቕሪ ስራሕ እንታይ እዩ? ሕብረት የወሃህደካ። ነፍስኻን ንኣብነት ነፍሲ እቲ ካልእ እንታይ ትገብር? ትጣበቕ ማለት እዩ። ንሕና ሕጂ ኩልና ኣብ ዘላሲ ቀዳምን ሰንበትን ኣብ ቃል ኣምላኽ ክርከብ ይግብኣኒ ኢና። ሓቀይ? ዝገደፍና ገዲፍና ስራሕና እንተኾይኑ ብዝተኻእለ መጠን ካብ ስራሕ ወፂናስ ናብዚ ሕብረት ኢና ንደሊ። ንምንታይ? ምኽንያቱ ነዚ ጉባኤ እዚ ነፍቅሮ ኢና። ስለ ነፍቅሮ ቃል ኣምላኽ ዲስካሽን ክሓልፈና ኣይንደሊ፣ ስብከት ክሓልፈና ኣይንደሊ፣ መዝሙር ክሓልፈና ኣይንደሊ። ኩሉ ግዜ ኣብዚ ጉባኤ እዚ ክንርከብ ኢና ንደሊ። ንምንታይ? ምኽንያቱ ነዚ ጉባኤ ነፍቅሮ ኢና። እምበኣር ፍቕሪ ክንብል ከለና ሕብረት ማለት እዩ። ሕብረት ትሓብር። ምስ ተፍቅሮ እንታይ ትገብር ኢኻ ማለት እዩ? ሕብረት ኣለካ። ኣምላኽ ዝተመስገነን ዝተባረኸን ይኹን። ኣሜን። ክብሪ ንእግዚኣብሔር ይኹን። የሱስ ጎይታ እዩ። ኣሜን። ኣብ ገላትያ ምዕራፍ 5:23 ገለ ገለ ጥቕሳት ክርኢ እሞ ድሕሪኡ ናብ ምውዳእ ገጸይ ክኸይድ እየ። ኣምላኽ ዝተመስገነ ይኹን። ኣብ ገላትያ እንታይ ይብለና? ብዛዕባ ፍረ መንፈስ ክዛረብ ከሎ ክብሪ ንስሙ ይኹን። ከምዚ ዝብል ቃል ኣሎ። እግዚኣብሔር ይባረኽ። ካብ ቁጽሪ 23 ጀሚሩ፣ 22 ይቕሬታ፣ ካብ ቁጽሪ 22 ጀሚሩ እቲ ፍረ መንፈስ ግና ፍቕሪ፣ ሓጎስ፣ ዕርቂ፣ ዓቕሊ፣ ለውሃት፣ ሕያውነት፣ እምነት፣ ህድኣት ይኣኽለኒ ምባል እዩ። ነዚ ከምዚ ዘመሰለ ዝጻረር ሕጊ የልቦን ይብለና። ስለዚ እዚ ትርእይዎ ዘለኹም ብቐጥታ ካብ ምንታይ ዝተበገሰ እዩ? ፍረ እዩ። እቲ ጎይታና የሱስ 100፣ 60፣ 30 ይፈሪ ዝበሎ ነዚ እዩ ማለት እዩ። እቲ ቃል ኣምላኽ ምስ ተቐበልካዮ ቃል ኣምላኽ እንታይ ይገብር? ኣባኻ ይዓዪ። እስከ ኣብ ቆሎሴ ሓንቲ ጥቕሲ ከንብበልኩም። እዚ ቃል ኣምላኽ ከመይ ከም ዝዓቢ ከም ዝፈሪ ክገልጽ ከሎሲ ቆሎሴ ምዕራፍ 1 ቁጽሪ 4 ከባቢ እንታይ ኢሉ ኣሎ? ቁጽሪ 6 ይቕሬታ። ቆሎሴ ምዕራፍ 1 ቁጽሪ 6 ብዛዕባ እቲ ብናይ ሓቂ ቃል ወንጌል ዝሰማዕኩሞ፣ እቲ ወንጌል ዝሰምዕዎ ቃል ሓቂ ወንጌል ምስ ተዛረበ ናባኻትኩም ዝመጸ እዩ። ኣየነ እቲ ቃል ናባኻትኩም ዝመጸ ኣብ ኩሉ ዓለም እውን እንዳፈረየን እንዳዓበየን ዝኸይድ ዘሎ ኣየናይ እቲ ቃል ኣምላኽ። እቲ ቃል ኣምላኽ እንታይ እንዳገበረ ይኸይድ? እቲ ናባኻ ዝመጸ ቃልሲ እንዳፈረየ እንዳዓበየ 100፣ 60፣ 30 በብዓይነቱ ፍረ እንዳፈረየ እዚ ኩሉ ጽባቐ ፍረ ይፈሪ። እቲ ዘርኢ ሲ ዘርኢ ህይወት ኣሎ ኣሕዋተይ። እቲ ጎይታ ንዓና ዝሃበና ቃል ካብ ዘይጠፍእ ዘርኢ ተወሊድኩም ይብለና። ሓቀይ? ኣብ ቀዳማይ ጴጥሮስ ምዕራፍ 1፣ ክብሪ ንኣምላኽ ሰማይ ይኹን። ኣብ ቀዳማይ ጴጥሮስ ምዕራፍ 1 ቁጽሪ 22 ብህያውን ንዘለኣለም ብዝነብርን ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋእ ዘርኢ ኣይኮንኩምን ከም ብሓድሽ እተወለድኩም። ብህያውን ንዘለኣለም ብዝነብርን ቃል ኣምላኽ እምበር ካብ ዘይጠፍእ ዘርኢ እምበር ካብ ጠፋእ ዘርኢ ኣይኮንኩምን ከም ብሓድሽ ዝተወለድኩም ይብለና። ስለዚ እዚ ህያው ቃል እዚ ዋላ ወሲኹ ሽዑ እንታይ ኢልዎ ኣሎ? ኩሉ ክሓልፍ እዩ። ኩሉ ስጋ ክብሮ ከም ዕምበባ እዩ፣ ከም ሳዕሪ እውን እዩ ማለት እዩ። ቃል ኣምላኽና ግና ንዘለኣለም ይነብር ይብሎ። ንስኻትኩም ከዓ በዚ ቃል እዚ ተወሊድኩም ይብለና። ስለዚ ኣሕዋተይ እቲ ኣባና ዘሎ ቃል ኣምላኽ እንታይ እዩ? ህያው እዩ፣ ንዘለኣለም እዩ ከዓ ዝነብር። እቲ ዘርኢ ህያው እንተኾይኑ ድማ እንታይ ይገብር? ናይ ግድን ክፈሪ ኣለዎ። ድሕር ኣብ ጎይታ ፀኒዕካ ናይ ግድን ክትፈሪ ኣለካ። ምክንያቱ ጎይታ የሱስ ኣባይ ፀንዕ ንሱ እዩ ብዙሕ ፍረ ዝፈሪ እዩ። ስለዚ ኣብ ጎይታ ፀኒዕ ዝቅደስ፣ ኣብ ጎይታ ፀኒዕ ዝነፅህ፣ ኣብ ጎይታ ዝፀንዕ እዩ ከዓ ንሱ እዩ ብዙሕ ፍረ ዝፈሪ። እዚ ኩሉ ፍረ መንፈስ ኢልና ዝርኤናዮ ኣብ ምዕራፍ 5:22 ናይ ገላትያ ፍቕሪ፣ ሓጎስ፣ ዕርቂ፣ ዓቕሊ፣ ለውሃት፣ እዚ ኩሉ ፅቡቅ ኣዝዩ ምዕሩግ ኣምላኽ ክጥምቶ ከሎ ባህ ዘብል ፍረ። ንሕና እዚ ሓንቲ ሜለ ወይ ኣራንሺ ክትፈሪ ከላስ ከመይ ባህ ይብለና? በዚ ስጋዊ ዒንትና ርኢና። ምክንያቱ ዒንትና ፅቡቅ እየን ክሪኣ ዝደልያ። ፅቡቅ ክንርኢ ከለና እንታይ ንገብር? ንሕጎስ፣ ባህ ይብለና ማለት እዩ። ከምኡ ድማ ኣሕዋተይ እዚ ንኣምላኽ ሜለ ኣራንሺ ማለት እዩ። በቃ ከምኡ ጌርና ንረኣዮ። እቲ ፍረ መንፈስ ኣምላኽ ኣዝዩ ባህ ዘብሎ እዩ። ኣምላኽ ካባና ክረኽቦ ዝደሊ፣ ካባና ክሪኦ ዝደሊ። እዚ ኩሉ ግን ብምንታይ እዩ ዝፈሪ ማለት እዩ? እቲ ቃል ፅቡቅ ልቢ ጌርና ምስ ንቕበሎ፣ ብፍላይ ነቲ ቃል ዝሰምዕዎ፣ ነቲ ቃል ዘስተውዕልዎ እዩ። እታ 100፣ 60፣ 30 ይፈሪ ምባል እዚ እቶም ነቲ ቃል ዝሰምዕዎ፣ ነቲ ቃል ዘስተውዕልዎ ግና እዩ ዝብል ማለት እዩ። ስለዚ ኣሕዋተይ ንቃል ኣምላኽ ነስተውዕል ተኾይንና፣ ንቃል ኣምላኽ ንእዘዝ ተኾይንና፣ ንቃል ኣምላኽ ንሰምዕ ተኾይንና፣ ብቃል ኣምላኽ ከዓ ንፈሪ ኢና። ከምኡ እውን ተወሳኺ ኣብ ቀዳማይ ተሰሎንቄ ምዕራፍ 2 ቁፅሪ 10፣ ቁፅሪ 13 ከምዚ ዝብል ቃል ኣሎ። ኣምላኽ ይመስገን። ምእንቲ እዚ እውን እዩ ነቲ ብኣና ተሰብከ ቃል ኣምላኽ ኢሎ። ምእንቲ እዚ እውን ነቲ ብኣና እተሰብከ ቃል ኣምላኽ ምስ ተቐበልኩምዎ እሞ ንሱ ኣባኻትኩም እትኣምኑ ዘለኹም ዝዓዪ ዘሎ ከምቲ ብሓቂ ኮይንዎ ዘሎ ንቃል ኣምላኽ ከም ቃል ኣምላኽ ዘሎ ቃል ኣምላኽ እምበር ከም ቃል ሰብ ስለ ዘይተቐበልኩም እዩ። ስለዚ እቲ ቃል ኣምላኽ ኣብ ህይወቱ ዝዓዪ ዘሎ ዝሰርሕ ዘሎ ንቃል ኣምላኽ ከመይ ስለ ዝተቐበሎ እዩ? ከም ቃል ኣምላኽ እምበር ከም ቃል ሰብ ስለ ዘይተቐበሎ ቃል ኣምላኽን ህያውን መስለጥን ካብ ክልተ ዝኣፉ ዝበልሕ ሰይፍን ዝዓይን እዩ ኢሉ። ዕብራውያን 4 ማለት እዩ። ስለዚ ቃል ኣምላኽ እንታይ እዩ? ህያውን መስለጥን ዝዓይን ካብ ክልተ ዝኣፉ ሰይፊ ዝበልሕን እዩ። እዚ ቃል ኣምላኽ እዚ ከዓ እንዳዓበየ እንዳፈረየ ዝኸይድ ቃል እዩ። ከምቲ ኣብ ቆሎሴ ምዕራፍ 1 ቁጥሪ 6 ዝርኤናዮ። ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ሃሌሉያ። እዚ ቃል እንታይ ዝገብር እዩ እምበኣር ኣሕዋተይ? ዝፈሪ ቃል፣ ዝዓቢ። ሃሌሉያ። ሎሚ ክንዝክሮ ደልየ ዘለኹ ኣብ ጎይታ ምጽናዕ። እዚ ኩሉ ንዛረቦ ዘለና ኣብ ጎይታ ተዘይጸኒዕና ፋይዳ የብሉን። ኣብ ጎይታ ተጸኒዕና ግን ኣብ እግዚኣብሔር ዝውከል ትጽቢቱ ኣብ እግዚኣብሔር ዝገብር እንታይ ኢሉ? ንሱ እዩ ከምቲ ኣብ ወሰን ወሓዚ ማይ ዘላ ብዙሕ ፍረ ዝፈሪ። ኣብ እግዚኣብሔር ዘይውከል ብልቡ ካብ እግዚኣብሔር ዝርሕቕ ግን ንሱ እንታይ ኢሉ? ርጉም ኢሉ። ንስኻ እንታይ ይገብር እዩ? ኣይፈርን እዩ። ኣምላኽና ዝተባረኸ ይኹን። ኢየሱስ ክርስቶስ ጎይታ እዩ። ስለዚ ብዛዕባ ንጽህና ክንዛረብ ከለና፣ ብዛዕባ ቅድስና ክንዛረብ ከለና፣ ንሕና ኣብ ጎይታ ንጸንዕ፣ ጎይታ ከዓ የንጽሃና። ወይ ድማ ከምቲ ናብቲ ሊቀ ካህን ዝመጸ ለምጻም እሞ እቲ ሊቀ ካህን ድማ ሸውዓተ ግዜ ነጺጉ እዝኑ ዓባይ ዓባይ ኢሉ ዓባይ ዓባይ ኩሉ እንትንኡ ማለት እዩ ነጺጉ ዘንጽሆ። ድሓር ድማ ኣንጽሁ ድማ ብምንታይ ከዓ መንፈስ ቅዱስ ከዓ ይቆብኦ ማለት እዩ። ዘይቲ ከዓ ኣፕላይ ይገብረሉ። ሽዑ እንታይ ይኸውን? ይነጽህ፣ ናብ ሕብረት ይኣቱ ማለት እዩ። ከምኡ ድማ ንሕና ኣሕዋተይ ኣብ ጎይታ ክንጸንዕ ከለና፣ ኣብ ጎይታ ክንውከል ከለና ብዙሕ ፍረ ንፈሪ ድማ እንታይ ንገብር? ንነጽህ፣ ንነጽህ፣ ንነጽህ። ኣምላኽ ይመስገን። ስለዚ ኣብ 5:23 ናይ ቀዳማይ ተሰሎንቄ ክዛረብ ከሎ ከምዚ ይብል፣ ኣምላኽ ሰላም ባዕሉ ከዓ ንኹልንትናኹም ይቀድሶ፣ በቲ ምጽኣት የሱስ ክርስቶስ ብዘሎ መንፈስኩም ነፍስኹም ስጋኹምን ብዘይ መንቅብ ክርከብ ይተሓሎ። እቲ ዝጽውዓኩም ዘሎ እሙን እዩ እሞ ንሱ እውን ክገብሮ እዩ። መን እዩ እዚ? መን እዩ ዝገብሮ? ኣምላኽ ሰማይ። ኣምላኽ ሰማይ። ሃሌሉያ። ኣምላኽ ሰላም ንኹልንትናና መን እዩ ዝቅድሶ? ጎይታ እዩ ዝቅድሶ ኣሕዋት። ንሕና እንታይ ኢልና ሓንተ ወይ ብርእስና ክንቅደስ ኣይንኽእል ኢና። ናብቲ ሊቀ ካህን ተመጺና ግን ንሱ ከንጽሃና እዩ፣ ንሱ ክቅድሰና እዩ፣ ንሱ ከጽርየና እዩ፣ ንሱ ክሓጽበና እዩ። ስሙ ይባረክ። ኣሜን። ንጽህና፣ ጽድቂ፣ ቅድስና ብምሉእ እዚ ብምንታይ ኢና ንረኽቦ? ብጎይታና፣ ብስም ጎይታና የሱስ ክርስቶስን ብመንፈስ ኣምላኽን እዩ ዝርከብ ማለት እዩ። ስም እግዚኣብሔር ይባረክ። ኢየሱስ ጎይታ እዩ። ኢየሱስ ወዲ ህያው ኣምላኽ እዩ። ስሙ ይባረክ። ክብሪ ንስሙ ይኹን። Thank you, Lord. Thank you, Jesus. ቀዳማይ ቆሮንቶስ ምዕራፍ 7 ገለ ጥቕሲ ከንብብ እሞ ድሕሪኡ ክንውድእ ኢና። ኣምላኽ ይመስገን። ኣብ ሮሜ ምዕራፍ 6 ክዛረብ ሓሲበ ነይረ፣ ግን ድሓን ምዕራፍ 7 ክዛረብ እየ። ምዕራፍ 7 ኣብ ቁፅሪ 1 ኣምላኽ ይመስገን እንታይ ይብለና? እዚ ተስፋታት እዚ ካብ ዝህልወና እዩ ዝብል። ካልኣይ ቆሮንቶስ፣ ሶሪ፣ ቀዳማይ ኢሉ። ካልኣይ ቆሮንቶስ ምዕራፍ 7፣ እምበኣር ከ ኢሉ፣ ኣቱም ፍቑራተይ፣ እዚ ተስፋታት እዚ ካብ ዝህልወና ብፍርሓት ኣምላኽ ቅድስና እንዳመላእና ካብቲ ስጋን መንፈስን ዘርክስ ዘበለ ኩሉ ርእስና ነንጽሕ። ተስፋ ዘለዎ ዘበለ ብፍርሓት ኣምላኽ እንዳመልአ እንታይ ክገብር ኣለዎ ማለት እዩ? ቅድስና ኣምላኽ እንዳመልአ ንርእሱ ካብቲ ስጋን መንፈስን ዘርክስ ዘበለ ከዓ እንዳነጽሐ ይነጽህ ማለት እዩ። ካብ ኣምላኽ ዝተወልደ ኢሉ ምዕራፍ 5 ቁፅሪ 18 ቀዳማይ ዮሃንስ፣ ካብ ኣምላኽ ዝተወልደ ርእሱ ይሕሉ፣ እቲ እኩይ ከዓ ኣይትንክዮን እዩ። ስለዚ ካብ ኣምላኽ ዝተወልደ ርእሱ ይሕሉ እዩ፣ ርእሱ የንጽህ እዩ። ኣብ ቀዳማይ ዮሃንስ ምዕራፍ 1 ቁፅሪ 4 ከዓ እንታይ ኢሉ? ከምቲ ንሱ ንጹህ ዝኾነ እዛ ተስፋ እዚኣ ዘላቶ ከዓ ርእሱ የንጽህ ኣሎ እዩ። ኣምላኽ ይመስገን። ስለዚ እግዚኣብሔር ዝቕድሰና ኣምላኽ እዩ። ኣብ ጎይታ ብምጽናዕ ከዓ ርእስና ንቕድስ ኢና። ኣሜን። ኣብ ጎይታ ብምጽናዕ፣ ኣብ ጎይታ ብምጽናዕ ኢና ፍረ ንፈሪ፣ ኣብ ጎይታ ብምጽናዕ ኢና ከዓ ንነጽህ። ብዘይ ጎይታ ክንነጽህ ኣይከኣልን እዩ። ብዘይ ጎይታ ክንጸሪ ኣይከኣልን እዩ። ኣምላኽ ዝተመስገነ ይኹን። ሃሌሉያ። እግዚኣብሔር ይባረኽ። ክርስቶስ የሱስ ንሱ እዩ ዘንጽሃና። ኣምላኽ ይመስገን። ንሱ እዩ በቲ ምጽኣት ጎይታ የሱስ ናይ ኣምላኽ ናይ መወዳእታ ዕላማ፣ ከምቲ ዓንተቦይ ኣብ ምዕራፍ ቀዳማይ ጴጥሮስ ምዕራፍ 1 ቁፅሪ 15 ዝረኣናዮ፣ ትጸውዓኩም ዘሎ ቅዱስ እዩ እሞ ከምቲ ዝጸውዓኩም ቅዱስ ዝኾነ ንስኻትኩም እውን ቅዱሳት ኩኑ። ኣነ እግዚኣብሔር ቅዱስ እየ እሞ ንስኻትኩም እንታይ ይብል? ቅዱሳት ኩኑ ኢለ እዩ። ስለዚ ናይ እግዚኣብሔር ዕላማ እዛ ምድሪ ብሓጢኣት ረኺሳ እያ። እግዚኣብሔር ግን ኣብዛ ዝረኸሰት ዓለም ንዓና ከንጽሃና ክቕድሰና እሞ ኣብ መወዳእታ ከዓ ናበይ ከእተወና እዩ ዝደሊ? ናብ ክብሪ። ንኣብነት እግዚኣብሔር ንኖህ ኣብ ዘመኑ ጻድቕ ኮይኑ ስለ ዝረኸቦ፣ ቅዱስ ኮይኑ ስለ ዝረኸቦ፣ ነቶም ብሓጢኣት ዝመላለሱ ገይሮም ኣምላኽ ኣጥፊእዎ። ንኖህ ግን ናብታ ሓዳሽ ዓለም፣ ናብታ ሓጢኣት ዘይብላ፣ ማለት ኩሎም ሓጥኣን ዝሞቱላ፣ ናብታ ሓዳሽ ዓለም ንሱን ስድራ ቤቱ እንታይ ገይሩ ማለት እዩ? ትራንስፈር ገይሩ ኣእትይዎ ማለት እዩ። ንሕና ድማ ኣብዚ ከም መዓልታት ምጽኣት ወዲ ሰብሲ ከም መዓልታት ኖህ እየን ኢልዎ። ኣብዚ ከም መዓልታት ኖህ ኮይንዎ ዘሎ ኩሉ ሰብ ከም ሓሳቡ ከም ድሌቱ ዝመላለስ ዘሎ፣ ንሕና ግና ንኣምላኽ ፈሪሕና ተስፋ ኣምላኽ ሒዝና ቅድስና እንዳመላእና ንርእስና ክነንጽህ ከለና ከምቲ ኖህ ንርእሱ ዘንጽሀ ንሱ ቤት ዝነጽሀ ድማ ናብቲ ሓዳሽ ዓለም ተሰጋገረ። ንሕና ድማ ኣሕዋተይ ጎይታ ክመጽእ ከሎ እንታይ ኢና ክንከውን? ክንሰጋገር ኢና። ኣሜን። ምስ ጎይታ ክንገብር ኢና፣ ክንወርስ ኢና። እዚ ኩሉ ክኸውን እንተኾይኑ ግን ስጋና፣ መንፈስና፣ ነፍስና ብዘይ መንቀብ ክርከብ ኣለዎ። ስለዚ ኣምላኽ ግደ ኣለዎ፣ ንሕና ከዓ ግደ ኣሎና። ናትና ግደ እንታይ እዩ? ኣብ ጎይታ ምጽናዕ፣ ፈቃደኛታት ምዃን፣ ፍቃድ ኣምላኽ ክንገብር፣ ለይቲ መዓልትን ሃረር ምባል። ዳዊት ኣብ ምዕራፍ 40 እንታይ ኢሉ ኣሎ? ናይ መዝሙር ጎይታየ ኢሎ ብዛዕባ ኣፍሊጡ መጽሓፍ ተጻሒፉ ኣሎ። ፍቃድካ ክገብር ባህጊ ኣሎኒ። ኣሜን። ስለዚ እዚ ኩሉ ድምፅና ክኸውን ይግብኦ እዩ። ጎይታየ ፍቃድካ ክገብር ባህጊ ኣሎኒ፣ ጽምኣት ኣሎኒ፣ ድሌት ኣሎኒ፣ ወኣምላኽ ደግፈኒ ክንብሎ ይግባኣና። ክብሪ ንስሙ ይኹን። ከምኡ ምስ ንብል ድማ እግዚኣብሔር ነቶም ዝደልይዎ እንታይ ይገብረሎም? ይርከበሎም። ኣምላኽ ከዓ ባህ እዩ ዝብል። ኣምላኽ ይመስገን። ኣብ ሰማይ ኮይኑ እግዚኣብሔር እንታይ ዝብል? ንመን ክልእኽ፣ መን ክኸደለይ እዩ ዝብል። ንሕና ድማ ጎይታይ እኔኹ ክንብል ተኸይልና ኣብቲ መቕደስ ክንርከብ ኣለና። ኢሳያስ ኣብቲ መቕደስ ስለ ዝነበረ እዩ እኔኹ ዝበለ። ኣብቲ መቕደስ ተሃሊና፣ ምስ ኣምላኽ ሕብረት እንተሃሊና፣ እንታይ ንምትሓሻ ድምፂ ኣለና። እኔኹ ለኣኸኒ ኣለና። እግዚኣብሔር ይባረክ። ኢየሱስ ወዲ ህያው ኣምላኽ እዩ። እግዚኣብሔር ዝተመስገነ ይኹን። ኢየሱስ ጎይታ እዩ። ኣብ ያዕቆብ ምዕራፍ 1 ከንብብ እሞ በዛ ጥቕሲ ክንዛዝም ኢና። እግዚኣብሔር ይባረክ። ኣብ ያዕቆብ ምዕራፍ 1 ከምዚ ይብለና፣ ኣብ ቅድሚ ኣምላኽ እግዚኣብሔር ዝፈትዎ ኣምልኾ ወይ ከዓ እግዚኣብሔር ዝፈትዎ ምምልላስ ከምዚ ይብል። ቁፅሪ 26 ጀሚሩ፣ ሓደ እኳ ንልቡ ደኣ ዝስሕቶ እምበር ልሳኑ ዘይለጉም እንተሎ ንኣምላኽ ዘምልኽ ከም ዘሎ እንተመሰሎ ኣምልኽኡ ከንቱ እዩ። ኣብ ቅድሚ ኣምላኽ ኣቦን ንጹህን ርኽሰት ዘይብሉን ኣምልኾ እዚ እዩ። ርእስኻ ካብ ርኽሰት ዓለም እንዳሓለኻ ንዘኽተማትን መበለታትን ኣብ መከርኦምን ጸበብኡን ምብጻሕ እዩ። ኣብ ቅድሚ ኣምላኽ ኣቦን ባህ ዘብል ተቐባልነት ዘለዎ ኣምልኾ ኣሕዋተይ፣ ተቐዳመይቲ ነገር ርእስኻ ካብ ርኽሰት ዓለም ምሕላው እያ። ክብሪ ንኣምላኽ ይኹን። ስለዚ ርእስና ካብ ርኽሰት ዓለም ክትሕሎ ኣበይ ክንስወር ይግባኣና እዩ? ኣብቲ ጉንዲ ወይኒ። ኣባይ እንተጸናዕኩም። እቲ ጉንዲ ወይኒ መን እዩ? ክርስቶስ የሱስ። ስለዚ ኣብ እግዚኣብሔር ተወከሉ፣ ኣብ እግዚኣብሔር ጽንዑ፣ ኣብ እግዚኣብሔር ጸኒዕኩም ከዓ ዝቕድሰኩም ኣነ እግዚኣብሔር እየ ኢለና። ንሱ ክቕድሰና እዩ፣ ንሱ ከጽንዓና እዩ፣ ንሱ ከዓ ከፍርየና እዩ። ጎይታ ብርኽ ከብለኩም። ኣሜን።